እምበኣርከስ ሎማዓንቲ ተኸታተልቲ መደብ ሬድዮ ኤረና ዕዱምና ሰሎሞን ገብረየሱስ ነዊሕ እዋን ኣብ ደንበ ተቃውሞ ኣብ ዋን ኔሽን ብፍላይ ብብዙሓት ትፈልጥዎ ነዊሕ ዘገልገለ እውን ብዙሕ ንጥፈታት ዝገብር እዩ። ሎሚ ብዛዕባ ብሓፈሹ ኣብ ደንበ ተቃውሞ እንታይ ይመስል ኣሎ፣ ንምንታይ ብዙሕ ኣበርክቶ ኣለዎ ኣብቲ ናይ ደንበ ተቃውሞ ኣብ ሕሉፍን ኣብ ሕጅን እዋን ዘሎ። ብመጀመርያ ግን ክዕድሞ ፈቱ ደስ ብለኒ ኣብዚ ዕድመ ኣኽቢርካ ምምፃእኻ ሰሎሞን፣ ዌልካም ቱ ሬድዮ ኤረና። ቴንክ ዩ ሚካኤል ሓወይ፣ ብጣዕሚ ኣነ እውን ነዚ ገበርካለይ ዕድመ የመስግን። ከምኡ እውን ኣብ ዝሓለፈ እዋን ጌርካያ ብዝነበርካ ፕሮግራም ኮንስትራክቲቭ ዝኾነ ነቐፌታ ኣቕሪብና ነርና። በቲ ነቐፌታ መሰረት ከዓ ብትብዓት ቴሌፎን ደዊልካ እቲ ጉዳይ ደጊምካ ዳግመ ግምት ብምግባር ምናልባት ንሕና እውን ሕማቕ ነገር ተሰሚዕና ኣይኮን ይቕረ ዝሓተትካኒ ከመስግነካ ይደሊ። ምክንያቱ እቲ ናይ ይቕረታ ዘይኮነስ እቲ ትብዓትካ እቲ እዚ ጎዲልና ዘሎ፣ ኩላትና ፍፁማት ኣይኮናን፣ ደቂ ሰባት ኢና፣ ስምዒት ኣለና። ስለዚ ዝኾነ ይኹን ንሰብ ስምዒቱ ክትንክፍ ዝኽእል ነገራት ክግበር ከሎ ደዊልካ ነቲ ሰብ እውን ብኣካል ምዝራብ እዚ ናይ ብሓቂ ናይ በሊሕ ሰብ፣ ናይ ትብዓት ዘለዎ ሰብ ርእሰ ተኣማንነት እሞ ዘርኢ ንዕኡ እንዳመስገንኩ፣ ብወገንና እውን ኣነን ንኡስ ሓወይ ናፖሊዮንን ምስ ዶክተር ዮናታን ኣብ ዝገበርናዮ ፕሮግራም ምናልባት ኣብቲ ንህቦ ነበርና ግብረ መልሲ ስምዒት እውን ሓዊስና ወይም ተጋጊና እንድሕር ኮይና እውን ኣነ እውን ብወገነይ ብሽም ክልቴና ይቕረ እታ ክሓተካ ይደሊ። የቐንየለይ። ዋ ቀዲምካኒ። ንዓኻ ጥራሕ ኣይኮነ፣ ብዙሕ ኣብ ደንበ ተቃውሞ ዘሎ ኣሕዋትና በቲ ዝገበርኩ ኣብ ዝሓለፈ ሓተተ ዝገበርኩዎም ኣሕዋትና ማለት ምስ ክልተ ኣብኡ ትኽክል እዩ። ዝገለፅኮ ግብረ ብሸበራ ዝበልኮ ብግጉይ እዩ። ኢንፋክት ጎነፅ ክብል እየ ከምኡ ኢለዮ። ንኩሉ ኣብ ደንበ ተቃውሞ ዘሎ ኣሕዋተይ ኣሓተይን ኣሕዋተይን በዚ ኣጋጣሚ እዚ ካብቲ ሓደ መምፅኤ ንዓኻ እውን ንዓኻ ከም ነዊሕ ኣብቲ ደንበ ተቃውሞ ጥራሕ ኣይኮነ ብዙሓት ኣሕዋትና ኣብዚ መናእሰያ ዘለዉ ሕጂ እውን ሕማቅ ክስምዖም ኣይደለ፣ ናይ ኢንቴንሽን እሱ ይኮነ ነይሩ ናተይ፣ ብጌጋ ስለ ዝነበረ ብልባዊ ይቕሬታ ይሓተኩም ንኩላትኩም ተኸታተልቲ። ቴንክ ዩ ማይክ። ምክንያቱ ከም ዝበልካዮ እንድዩ ኣብዚ ደንበ ተቃውሞ ሲ ክንደይ መራሕቲ ሃይማኖት፣ ክንደይ ዓበይቲ ሰባት፣ ዋላ እውን ኣብቲ ብርጌድ ንሓመዱ ዝበሃል ሲ ክንደይ ለባማት፣ ክንደይ ኣዴታት፣ ክንደይ ኣሓት ኣሕዋት ኣለዉ። ሓደ ሓደ ጌጋ ከይድታት ኣሎ ድተልካኒ ካባኻ ንላዕሊ ኣነ ይዕዘቦን ኣነ እውን ይስከፈሉን ኣነ እውን ይነቕፎን። ግን ነቲ ንኣሽቱ ጌጋታት ነቲ ካልእ ፍትሒ ዝደሊ ዘሎ ካልእ ኤርትራዊ ስምዒቱ ንኸይትንክፍ እዩ። ግን ኦረዲ ባዕልኻ እውን ስለ ዝበልካዮ ምድጋሙ ሕጂ ኣርባሒ ኮይኑ ይረኣየንን። ጥራይ ንቐፅል። ከምዚ ከዓ ክልመድ ኣለዎ ይብል ኣነ። ኩላትና ክንጋገይ ከለና ኣብቲ ጌጋ ዝገበርናዮ ክንነክስ ዘይኮነስ ነቲ ዶሮና ዘፍ ኣቢልካ ንቕድሚት ምኻድ እዩ ዝሓሸ ወይ ከዓ እቲ ጎዲልና ዘሎ ከም ሕብረተሰብ እየ ዝብል እሞ ድልው ኣለኹ ናይ ሎምዓንቲ መደብ። መርሓባ። እምበኣረከስ ኣነ ከምዚ ቀዲም ኣቢለ መእተዊ ዝገለፅክዎ ኣብ ደንበ ተቃውሞ ነዊሕካ ብፍላይ ዋን ኔሽን ብዙሕ ነጢፍካ ትሰርሕ ነበርካ። ካብቶም ቀንዲ መራሕቲ ናይቲ ፕሮግራም ኢኻ ነርካ። እሞ ብመጀመርያ ከመይ ኣሎ ዋን ኔሽን፣ ኣብኡ ኣለኻ ዲኻ የለኻን ንዝብል ብኣ ክጅምረካ። ፅቡቕ ሚካኤለ፣ እንታይ መሲልካ ዋን ኔሽን ማለት ሲ ከምቲ ሽሙ ከም ዝሕብሮ ሓደ ህዝቢ ማለት እዩ፣ ሓንቲ ሃገር ማለት እዩ። እዚ ከዓ I don't know ኣነ ምስቲ ናተይ DNA ዘሎ ኮይኑ ይስምዓኒ። ኩሉ ግዜ ምሳይ ዝነበረ ምሳይ ዝነብር ንሓንቲ ሃገርን ንሓንትን ህዝቢ ኤርትራ ሰላምን ራህዋን ንክመፅእ ዝቃለስ ሰብ እየ ዝሓስብ። ስለዚ ዋን ኔሽን ከም ሓደ ትካል ጥራይ ዘይኮነስ ከም ሰብ እንድሕር ርኢኻ ንኾንካ ኣነ እቲ ተሓሳስባይ ከምኡ እዩ። ብዘይ ኣፈላላይ ሃገር ኣላትና፣ ብዙሕ እቲ ሃገራዊ ዝኾነ ፍልልያት ክህልወና ይኽእል፣ ብብሄር፣ ብሃይማኖት፣ ብኣውራጃ፣ ብብዙሕ ነገራት ንዓና ክፈላለዩና፣ ብፆታ፣ ብኩሉ ነገር ትፈላለዩ ትኽእል ኢኻ። ግን ዜርካ ዜርካ ንኩልኻ ትሓቁፍ ሓንቲ ሃገር ኣላትካ። ስለዚ እቲ ሃገር ከዓ ናይ ኩላትና እያ። እቲ ሃገር ከዓ ብማዕረ ብፍትሒ እንዳነየላ ቅዋማዊት ካብ ህዝቢ ናብ ህዝቢ ዘቕንዐት ሃገር እዩ ዝብል ነይሩ ዋን ኔሽን። ስለዚ ኣብ ዝኾነ ይኹን ቦታ ሃልየ ኣነ ምናልባት ዋን ኔሽን ዝበሃል ከም ምንቅስቃስ ክኸይድ ኣይከኣለን፣ ክስጉም ኣይከኣለን። ከሰጉም ዘይከኣለ ምክንያት ከዓ ኣነ እንታይ ዝብሎ መሲልካ፣ እቲ ዋን ኔሽን ኣብ ኤርትራውያን ብጣዕሚ ፅንፈኛ ዝኾነ ተሓሳስባታት ኣሎ። ወይም ንዓይ ምሰል ወይም ከዓ ተወገን ዝብል ማለት እዩ። ስለዚ እቲ ደጋፋይን እቲ ተቃዋማይን ክልተ ኣልፋን ኦሜጋን ክኸውን ስለ ዝኸኣለ፣ እቲ ማእከላይ ሓሳብ ንህዝቢ ኤርትራ ከቀራርብን ከምፅእን ክዓብን ናይ ለውጢ ሓይሊ ክኸውን ኩሉ ኢንፍራስትራክቸር ወይም ከዓ ኩሉ ትሕተ ቅርፂ ዝነበሮ ዋን ኔሽን ናይ ብሓቂ ክዕወት ስለ ዘይከኣለ ከምቶም ካልኦት ምንቅስቃሳት ዳርጋ የለን። ምናልባት ዋን ኔሽን ኣለና ዝብሉ ሰባት ክህሉ ይኽእሉ ይኾኑ፣ ፀገም የብለይን። ነቲ ዕላማ ሒዞሞ ክኸዱ ይኽእሉ። ግን ኣነ ካብቶም መስረትቲ ናይቲ ምንቅስቃሴ እታ ሽም ንባዕላስ ባዕለይ ዘውፃእኽዋ እያ ዋን ኔሽን ትብል። ይሓዝን ከም ህዝቢ ኩላትና ብሓንሳብ ተጠርኒፍና ክንቃለስ ዘይምኽኣልና፣ ነቲ ዋን ኔሽን ዝብል ሓሳባት ዋላ ደገፍቲ ስርዓት ኢሳያስ እውን መፂኦም ክፅንበርዎ እሞ ካብቲ ዝርእይዎ ዘለዉ ወይ ከዓ ካብቲ ስግኣታት ናይ ደንበ ተቃውሞ መፂኦም ክኸይዱ ሓሳባት ነይሩ። ግን ከምዚ ዝበልኩኻ ከምዚ ዓይነት ሊበራል ዝኾነ ኣካይዳታት ኣብ ኤርትራውያን ከም ዘይሰርሕ ኢና ተማሂርና ዘለና። ምክንያቱ ኣብ ከይዲ ስላ ዝረኣናዮ እምበር ኣነ ከም ሰብ ንኩሉ ግዜ ስጋዕ ዕለተ ሞተይ ዋን ኔሽን ኤርትራ ኮይነ እየ ዝመውት። ግን ከም ትካል ግን ኣሎ ተልካኒ ክህሉ ክእል ክኸውን ኣነ ድየ ኣለኩሉ። ኣነ ግን ርእዮ ይፈልጥን ንጥፈታት እውን የብሉን። ኣሎ ኢልካ ክትዛረብ እውን ዝከኣል ኣይኮይኑ ይስምዓንን እንትርፎ ሽም። ግን ገርመካ ኣብታ ካልኣይቲ ሕቶ ቅድሚ ምእታወይ ካብ ግዜ ናብ ግዜ መልእኽቲ ትሰድድ ነርካ ንስርዓት ኤርትራ። ኣብ ተወሰነ እዋናት ተኸታተልክዎ ነይሩ። ኩሉ ግዜ ሓትት ነይረ እንታይ ይብል ኣነ ጥራሕ ኣይኮንኩን ፋክት ተኸታተልቲ ናይ ዋን ኔሽን ዋላ ንዓኻ እውን ናብቲ ዝህቦ መልሲ ስረክብ ዶ ነይሩ ዶ ክኸውን ንዝብል ሕቶ ኢንፋክት ይሓቱን እዮም ንዓይ። በዚ ኣጋጣሚ እዚ እውን ኣነ እውን ክሓተካ ደሊ። ካብ ግዜ ናብ ግዜ ብሓልየትን እቲ ትፅሕፎ ዝነበርካን ዋላ እቲ ዋን ኔሽን ሓደ ሃገር ድብል ቅኑዕ ሽም ድሓቁፍ ሽም እዩ ክሪኦ ከለኹ ኣነ ከም ምክኤል እየ ክነግረካ ድልየ። ግን ኣብታ ሕቶይ ክምለሰካ መልሲ ትረክብ ነርካ ዶ ካብቲታት በዚ ኣጋጣሚ እዚ? ማይክ እንታይ መሲልካ ዋን ኔሽን መንግስቲ ስለ ዘይኮነ ኣይ ቲንክ መንግስታት ንዓኻ መልሲ ክህቡካ ኣይክእሉን እዮም። ዋን ኔሽን መልእኽቲ ኩሉ ግዜ ዋላ ናብ መንግስቲ ኢትዮጵያ ናብ ህወሓት ቅድሚ እዚ ኩናት ምግባሩ እውን ብሰላማዊ መንገዲ ኣብ ጣውላ ኮፍ ኢሎም ሽግራቶም ክፈትሑ ናብ ስርዓት ኤርትራ እውን ነቲ ውልቀ መላኺ ይኹን ነቲ ህዝቢ ነቲ ሰራዊት ናይ ብሓቂ ሓቂ ዘረባ ክዛረብ እንድሕር ኮይኑ ከምዚ ደኣ ኣብዚ ናትና ካልቸር ኣይተለመደን። ሓደ ዋላ ፅቡቅ ዝገበርካዮ ነገር ክትገልፆ ከምዚ ከም ጆሃራ ገለ ስለ ዝውሰድ እቲ ሕብረተሰብና ሓደ ሓደ ታቡ ስለ ዘሎ ናቱ እምበር ሓደ ናይ ኤርትራዊ ናይ ፖለቲካዊ ምንቅስቃስ ልክዕ ከም ናይ ዋን ኔሽን ገይሩ ፕሮፌሽናሊ ብኣግባብ መልእኽቲ ዘሕልፍ ኦርጋናይዜሽን ኣነ ኣብ ዝሓለፉ 30 ዓመታት ናይ ደንበ ተቃውሞ ኣሎ ካብ ዝበሃል ርእየ ይፈልጥን። ዋን ኔሽን ናይ ብሓቂ ምስ ኩሉ ተፃብኦታት መቸም ብቐረባ ትከታተል ተለካ ሚካኤለ ዋን ኔሽን ብኩሉ ተፃብኦታት ዘጋጥሞ ነይሩ። ዋላ በቶም ደለይቲ ፍትሒ ኢና ዝብሉ ሰባት ከይተንከፎም ከሎ ንዋን ኔሽን ሲ ከመይ ጌርካ ጉድጓድ ኩዒትካ ትቐብሮ ጥራይ ነይሩ እቲ ዕላማ ማለት እዩ። ዋን ኔሽን ግን ምስ ኩሉ ሕፅረታቱ ናይ ብሓቂ ዝነኣድ መልእኽትታት ይሕልፍ ነይሩ። ሚዛን ዘለዎ ክብረት ዘለዎ ናይ ብሓቂ ንህዝቢ ሓቋፊ ዝኾነ ምክንያቱ ናይ ሎሚ ሚድያታት ሲ ዳርጋ ክልቲኡ ፀግዒ ናይ ፀርፊ ተዘይኮይኑ ሲ ብዙሕ ከምቲ ከም በዓል ኤሪፒኤም ሕጂ ክጥቀስ ይከኣል ናይ ብሓቂ ቁሩብ ኣብቲ ሜይንስትሪም ዘለዉ ተዘይኮይኑስ መብዛሕትኡ ዳርጋ ኣብ ፐርሰናሊቲ ክዛረብ ዝውዕል እዩ፣ ኣብ ሓሳባት ኣይኮነን። ሕጂ ዋን ኔሽን ከምኡ ዓይነት ኣተሓሳስባ ኣይነበሮን። ብጣዕሚ ተኣፋፊ ጉዳያት ኣብ ግምት እቲ እዩ ዝኸይድ ነይሩ። ነቲ ግብረ መልሲ ረኺብካ ትብሎ ግን ካብ ውሽጢ ኤርትራ ክገርመካ ካብ ቤት ፅሕፈት ፕሬዚደንት ከማነይ ኣብኡ ዝሰርሑ ሰባት ከማን ኣጆኹም ቀፅልዎ በርትዑ ካብ ገዳይም ተጋደልቲ ኣብቲ ህዝባዊ ግንባር ዝበሃል ከማን ሓለፍቲ ዝነበሩ ሰባት በቲ ናትና መልእኽቲ ዝተሓጎሱን መቸም ብሰከንድ ሃንድ ድዩ ብገለ ገይሩ ዝመፃና ነገራት ኣሎ ማለት እዩ መልስታት። ስለዚ ዕላዊ ተዘይኮነሲ ኣብ ውሽጢ ኤርትራ ዳርጋ ፅቡቅ ተሰማዕነት እቲ መልእኽቲ እውን ነቲ ሕብረተሰብና ዝበቅዕ ነቲ ናይ ሕብረተሰብና ርእሰ ተኣማንነት እውን ሓፍ ዘብል ምክንያቱ ዋን ኔሽን ከም ምንቅስቃስ ፍኹስ ዝበለ እዩ ነይሩ። ከመይ ክብለካ ደለ መሲልካ ፐርሰፕሽን ህዝቢ ኤርትራ ሲ ኣብዚ ሰዓት እዚ እንታይ የድልዮ ናይ ብሓቂ ኣብ ግምት እቲ እዩ ዝኸይድ ነይሩ ማለት እዩ። ስለዚ እቲ ግብረ መልሲ ብኡ መጠን እዩ ነይሩ ክብለካ ይደሊ፣ ግን ብዙሕ ኦፊሻል ኣይነበረን። ኣይ ቲንክ እሳ ባዕልኻ ገሊፅካዮ ካብቶም መስረቲ ስለ ዝኾንካ እምበር ብዙሓት ኣነ ዝሰምዖም ኣሕዋትና ኣብዚ ስለ ዝነጥፍ ኣብ ዘለኽዎ ዓዲ ሬድዮ ስቴሽን ነጥፍ እየ። ሳንደይ ሳንደይ ላይፍ እዩ እዚ። ብዙሓት ውድባት ተራእየንን ኣለዋ እውን። ግን ዋን ኔሽን ክብል ከሎ ዋላ እቲ ሽሙ ሓደ ህዝቢ ዋላ እቲ ኣብቲ ዕላማታትኩም እቲ ትገልፆ ዝነበርካ መግለፅታት ሪኦም ይገርሞም። ሕጂ ካብቲ ሓደ ሕቶ ካብዛ ናትካ ደምፃ ከማንሲ ሰሎሞንሲ ካብ ዋን ኔሽን ናብ ብርጌድ ንሓመዱ ኣብ ንጥፈታት ክትሪኦ ከለካ ክትዛረብ ከለካ ክሪኦ ከሎ እቲ ኣይዲዮሎጂ ልድብት ፍልይ ኮይኑ ተራእይዎም። ንምንታይ ዋን ኔሽን ናይ ሰላምን ናይ ሓንቲ ሃገርን ተባሂልካ ዋላ ኣብቲ ዘረባ ፅሑፋት ፅሕፈታት ዝነበረ ዋላ ንስኻ ተንብቦ ዝነበርካ ኮታሲ ክንፀግ ደይክእል ክትነፅጎ ደይትኽእል ከም ሰብ ንህዝቢ ደርብሕ እዩ። ከምኡ ኢሎም ክብሉ ከለዉ እዞም ተኸታተልቲ ማለት እዩ። ሕጂ ግን ኣብ ብርጌድ ንሓመዱ ብዙሕ ነጥፍ ኣሎ። ብኸመይ እዩ ደኣ እቲ ኣይዲያ ናቱ ወይ ሓሳብ ናቱ ካብ completely the opposite ከይዱ ንዝብል ርእይቶ ወይ ሓሳብ ዝሃቡኒ ሰባት ወይ ከም ሕቶ ዘቕረቡለይ ኣለዉ። ዋላ እዚኣ ንዕያ ትምልከቶን ዝብል ሕቶ ናባኻ ክገድፋ እየ። ሕጂ እታ ሕቶ ተረዲኣትካ ትኸውን እያ። Pretty much the other side ኢኻ መፂኻ ዘለኻ። ኣብኡ ቅድሚ ምእታወይ ግን ትነጥፍ ኢኻ ብናይ ብርጌድ ንሓመዱ እሞ ብኸመይ ኢኻ ናብኡ ክትነጥፍ ክኢልካ? What was the different እዚ ሙቭመንት እዚ ካብ ዝፀናሕካዮ? ፅቡቕ ሚካኤል፣ እዚ ናይ ብሓቂ ፅቡቕ ትዕዝብቲ እዩ እውን ዝብሎ ኣነ። እቲ ከምኡ ዓይነት ዝወስድ ሰባት ፅቡቕ ትዕዝብቲ፣ ግን እቶም ከምኡ ኢሎም ሕጂ ዝግረሙ ሰባት ሲ እቲ ዋን ኔሽን ክደልዮም ከሎ ኣብ ጎኒ ዋን ኔሽን መፂኦም ንዋን ኔሽን እንተዝሕግዝዎ እሞ ዋን ኔሽን ከምቲ ሓሳብ ልብና ከይዱ ነይሩ ተዝኸውን እዚ ሕጂ ዝሓትዎ ዘሎ ሕቶታት ኣይምሓተቱን ነይሮም። ዋን ኔሽን ግን ሓደ ሰብ እኮ ለውጢ ኣየምፅእን እኮ፣ ህዝቢ እዩ ለውጢ ዘምፅእ። ዋን ኔሽን ከዓ ብፕሮፓጋንዳ ድዩ ብካልእ ድዩ በቲ ዝነበረ ዝኸይድ ነበረ ኩሉ መዳዊ መጥቃዕትታት ዋን ኔሽን ናይ ብሓቂ ክስዕር ኣይከኣለን። ከም ሓሳብ ስዒሩ ክወፅእ ኣይከኣለን። ዓንተይ ዝበልኩኻ እዩ። ኣብ ናይ ኤርትራ ፖለቲካስ ወይም ንዓና ምሰል ወይም ካባና ትወገን ዝዓይነቱ ፖለቲካ እዩ፣ በቶም ደገፍትን በቶም ተቃወምትን። ነቶም ፍትሒ ዝደልዩ ዘለዉ ካብኦም ፍልይ ተልካ ኩሉ ግዜ ፀገማት ኣለዎ። እቶም ደገፍቲ ሓደ ሰብ ንእሽተይ ሓሳብ ድሕር ኣምፂኡ እውን እዋ ንስኻ ደኣ እሞ እንታይ ትገብር ኣለኻ ኣብዚ? ንስኻ ደኣ ወያነ እንዲኻ፣ ንስኻ ትግራይ ኪደ ካብዚ ገለ እዮም ዝብልዎ። ሕጂ ክልቲኡ ተመሳሳሊ ከምዚ ቲሮ ኣቲሮ ዓይነት ፖለቲካ እዩ እቲ ናይ ኤርትራ ብሒትዎ ዘሎ። I wish ከምዚ ናትና ዓይነት ሞደሬት ዝኾነ ከምቲ ንሕና ንሓስቦ ነበርና ዋን ኔሽን ዝሰርሕ ነይሩ ተዝኸውን ፅቡቕ ነይሩ። ንዑ ኢና ከዓ ጌርና ንሕና ህዝቢ ክመፆ ህዝቢ ክዓስሎ። ሕጂ ግን እቶም ዋን ኔሽን ዘየለ ዝጠዓሱ ዘለዉ ሰባት ሲ ኣብቲ ዋን ኔሽን በጃኹም ሓግዙና ክንቅፅል ክንዓቢ ከነብር ክበልና ኢዶም ኣጣሚሮም ዝረኣዩና ሰባት እዮም። እንድሕር ኢዶም ኣጣሚሮም ርኢና እንድሕር ሰብ ዘይተሓዊስና እቲ ናትና ምንቅስቃስ ክዓቢ ኣይክእልን እዩ። እቶም ካልኦት ምንቅስቃሳት ግን ደገፍ ረኺቦም ማለት እዩ። ሕጂ ትሕዝቶኻ ኣይኮነን ናብ ኤርትራ ደገፍ ዘርክበካ። ናይ ኤርትራ ፖለቲካ ኩሉ ግዜ ብቲፎዞ እዩ ዝኸይድ። ደገፍቲ ስርዓት ኢሳያስ ቲፎዞ እዮም እምበር ይፈልጥዎ እዮም ኣብ ዓድና እንታይ ዓይነት ሲትዌሽን ከም ዘሎ። ኣብ ደንበ ተቃውሞ ከዓ ብሉፅ ሓሳባት ናይ ግድን ስለ ዝሓዝካ ኩሉ ነገር ትገብር ማለት ኣይኮነን። ካብ ሓሳብ ንላዕሊ ኩሉ ግዜ ቲፎዞነት እዩ ዘጥቅዖ ፖለቲካ ናይ ኤርትራ። ስለዚ ኣብ ሓደ እዋን ኣብ ቅድሚኻ ምርጫ ይግተር ማለት እዩ። እቲ ምርጫ እንታይ እዩ ዝግተር ኣብ ቅድሚኻ? ሰሎሞን፣ በቃ እቲ ትደልዮ እስኻ ፖለቲካ ክሰርሕ ኣይከኣለን እሞ ገዛኻ ኮፍ ክትብል ወይ ከዓ ኦይ እዚ ስርዓት ይሓይሽ ኢሎም ምስቲ ስርዓት ዝኾኑ ሰባት ምስኦም ተፀንቢርካ ናብቲ ስርዓት ክትሕወስ፣ ነቲ ኣሳሪ እዩ፣ ዓማፂ እዩ፣ ቀታሊ እዩ፣ ንበዓል ቢትወደድ ን30 ገለን ዓመታት ዝኣሰረ፣ ጋዜጠኛታት ዝኣሰረ፣ ሃገራዊ ኣገልግሎት ብዘይ ገደብ ከምዚ ዝገበረ፣ ብዘይ ፍትሒ ዝኣስር ኢልካ ትኸሶ ነበርካ ስርዓት፣ በቃ ባዕልኻ ብሽብጢ ጌርካ ወይ ከዓ ብለሚን ጌርካ ሕፅብፅብ ኣቢልካ ብበረኪና ኣፅሪኻ ምስኡ ሓንጎልካ ኣፅሪኻ ምስኡ ክትፅንበር ማለት እዩ፣ ምስቲ ዓማፂ ስርዓት ኣብቲ ዳስ ናቱ ክትከይድ፣ ከምታ ዝበልኩኻ እታ ካልኣይ ኣማራፂ ከዓ ገዛኻ ኮፍ ክትብል ወይ ከዓ ኖ ኣነ ተቓላሳይ፣ ቃልሲ ማለት ከዓ ልክዕ ከምቲ ንስኻ ትፅበዮ ዘይኮነስ ከምቲ ዝፀንሓካ እዩ። ነቲ ዘሎ ቃልሲ እውን ኣቲኻ ኣብኡ ምስ ኩሉ ጎደላታቱ ክትዕርዮ ኣብኡ ፀንቢረ ክቃለስ እየ፣ ምክንያቱ ኣማራፂ የብለይን ኢልካ ከዓ ነብስኻ ሰለስተ ሕቶታት ይመፀካ ማለት እዩ። እዚ ክመፀካ ከሎ ሽዑ እንታይ ትገብር? እቲ ዝወሰድኩ ኣነ ኣማራፂ እቲ ዘሎ ደንበ ተቃውሞ ምስ ኩሉ ጌጋታቱ ንፍትሒ ይቃለስ ስለ ዘሎ ቤኔፊት ኦፍ ዳውት ትህቦ። ጌጋታት ኣለዎ ዶ? መዓት ጌጋታት ኣለዎ። እሞ ካብ ጌጋታት ኣለዎ ኢልካ ምርሓቕ፣ ጌጋታቱ ንክእርም ኣብ ውሽጢ ምእታው፣ ምትዕርራይ፣ ኣብኡ ኮንካ ምምሃር፣ ምቕያር ዝብል ምርጫ ንዑ እየ ከም ቀዳማይ ምርጫ ገይረ ወሲደ ማለት እዩ። እዚ ምርጫ እዚ ከ ሰሪሑ ድዩ ተልካኒ? ብጣዕሚ ሰሪሑ። ኣብ ብርጌድ ንሓመዱ ክጅምር ከሎን ሕጂ እንድሕር ርኢኻ ኮንካ እቲ ተሓሳስባታት ብጣዕሚ ዓብዪ እዩ። ብርጌድ ንሓመዱ ምናልባት ንኣሽቱ መንእሰያት ኣብ በዓል ጊሰን ኣብ ጀርመን ጀሚሮሞ ኾኑ። ኣነን መሰልተይን ኤርትራውያን ግን ህዝባዊ ኣብ ምግባሩ ዓቢ ጻዕሪ ጌርና ማለት እዩ። እዚ ትሪኦ ዘለኻ ሕጂ ኸዓ ህዝባውነት ኣብ ነፍሲ ወከፍ ከተማ፣ ኣብ ነፍሲ ወከፍ ዓዲ ዝእከብ ዘሎ ህዝቢ ምእንቲ ፍትሒ ክትሪኦ ከለኻ፣ እዚ እቲ ዝዓበየ ብልጫ ናይ እቲ ብርጌድ ንሓመዱ ተባሂሉ ዝጽዋዕ እዩ ማለት እዩ። ብርጌድ ንሓመዱ ግን ገሊኦም ሰባት ምሽ ኣለካ፣ ሕጽር ኣቢሎም ከምዚ ዳስ ኣብ ናይ ህግደፍ ኬድካ ምቅዋም ወይ ከዓ ብእምኒ ምድርባይ ወይ ከዓ ዳስ ምፍራስ ገለ ከምኡ ጥራይ ገይሮም ዝግምቱ ኣለዉ። ኣብዚ ብርጌድ ንሓመዱ ክንደይ ዝተምሃረ ኣካል ኣሎ። ኣብ ሲያትል ሲ ናብቲ ዳስ ክንከይድ ከለና ካብቶም ኣብ ጎና ነበሩስ ክንደይ ዳክተርስ ነይሮም፣ ክንደይ ናይ ሜዲካል ስፔሻሊስት ነይራ። ሕጂ በቲ ጎድንና ሓንቲ ዳክተር ገለ። ሕጂ ሲ እንታይ ክብለካ ደልየ፣ ኣብቲ ውሽጢ ሲ ስቕ ኢልካ ከምዚ ኣንደርማይን ክትገብሮ ወይ ከዓ ከተነኣእሶ ተዘይፈቲካ ብዙሕ ዓቕምታት ኣሎ። እተን ካልኦት ናይ ፖለቲካ ውድባት እኮ ብጀካ ዋን ኔሽን እኮ ግደፈን እሞ፣ እተን ካልኦት ውድባት እውን እኮ ሓቂ ዘረባ ኣይተዓወታን እኮ፣ ዋላ ሓንቲ እኮ ዝሰርሓ የብላን እኮ። ከምዚ ናይ ብርጌድ ንሓመዱ እኮ ኣይገበራን እኮ። ግን ብርጌድ ንሓመዱ ንዕአን ባይታ ፈጢርለን። ኩላተን መፅየን ይኣክል ይኹን ብሩህ መፃኢ ይኹን ካልእ ውድባት ይኹን ኣብኡ መፅዮም፣ ኤርትራውያን ንፍትሒ ይኹን ብዙሓት ኣብኡ መፅዮም ተፀንቢሮም፣ ግን እኩብ ድምር ሓደ ንእሽተይ ቀዳማይ ስቴጅ ከይድና ኣለና። ስለዚ ምናልባት ሓደ ሓደ ሰባት ክገርሞም ይኽእል ክኸውን እምበር፣ እቲ ሓሳብ፣ እቲ ስትራቴጂ በቲ ዝወጠንክዎ እዩ ንዓይ ከይድለይ። ምክንያቱ እቲ ዝሓሰብክዎ ብዘየገድስ ዓይንኻ ደላይ ለውጢ ተኾንካ፣ ዓይንኻ ዋላ ብዝኾነ ይኹን ብማይ ሓፂብካ፣ በቃ ናብቲ ጭቃ ኣቲኻ ነዚ ጭቃ እዚ ከፅርዮ ክትብል ክትክእል ኣለካ። እምበር ደንበ ተቃውሞ ኣብቲ ኣነ ዝኣተኹሉ እዋን ይትረፍስ ኣብዚ ሕጂ እዋን እዚ ብዙሕ ጌጋታት ከም ዘለዎ ይፈልጥን ይኣምንን። እሞ እቲ ገዛኻ ኮፍ ምባል ከዓ ምርጫ ኣይወሰድክዎን። ህዝቢ ኤርትራ ፍትሒ ስጋዕ ዝረክብ ምቅላስ ስለ ዝኾነ፣ ምስቶም ኣብ ቃልሲ ዘለዉ ብጾት፣ ምስ ኩሉ ጌጋታትና፣ ንሕና እውን እኮ ጌጋታት ክህልወና ይኽእል እኳ እዩ። ንሕና እውን ካብ ጌጋታትና ክንምሃር፣ እቲ ደንበ ተቃውሞ እውን ካብ ጌግኡ ክምሃር፣ ሓቢርካ ናይ ምስራሕ ኣምር ኣብ ምምጻእ ኣብኡ እየ እቲ ቀንዲ ነጢፈ ሰሪሐ ማለት እዩ። The last 2, 3 years ድሕሪ ዋን ኔሽን። Thank you. Of course፣ መሊስ እያ። ከምዚ ኣቐድመ ኣቢለ ሓተትኩኻ፣ እቲ definitely እቲ ሙቭመንት ንስኻ ዝነበርካዮ፣ ካባኻ መሊስካዮ እንዲኻ ብተፈላለየ መገዲ። ኣብቲ ዘሎ ተቃዋሚ ኢልካ ኣብ ናይ ብርጌድ ንሓመዱ እዩ ዘሎ ብሰዓት እዚ ክህልዎ ዘለዎ። ካብቲ ዝነበርካዮ ግን completely the opposite ከም ዝጸንሐ definitely እዚ ካባኻ ይሰምዖ ዘለኹ ምሽ? Am I getting right? እንታይ ኢልካኒ? ሰማዕኳን፣ ድገማ ጽቡቅ ጌርካ ኣስፍረላ። ካብቲ ዝነበረካ ናይ ዋን ኔሽን ዝነበረ ዕላማን እዚ ሕጂ ዘሎ ናይ ብርጌድ ንሓመዱ ሙቭመንት ዘሎ ፍልይ ዝበለ እዩ። ንስኻ ኣብቲ ደንበ ተቃውሞ ስለ ዘለኻ ግን ናይ ግድነት ዝመለስካዮ መልሲ ክትኣትዎ ኣለካ ናይ ግድነት ንዝብል ኢኻ መልሲ ሂብካ ዘለኻ እሞ ግን ኢግኖሎጅ ጌርካዮ ኣለኻ completely እንታይ መሲልካ? Am I right? ዋን ኔሽን ከም ዝበልኩ ኣንደ ዓንተ ወይ እቲ ዋን ኔሽን ዝሓስቦ ነበረ ነገራት፣ ብርጌድ ንሓመዱ ሓቂ ዘረባ ክንረካ እንድሕር ኣስተባሂልካሉ ኮንካ፣ እቲ ዋን ኔሽን ዝምነዮ እዩ ዳርጋ 75 ፐርሰንት ዝገብሮ ዘሎ ወይ ከዓ 80 ፐርሰንት። ብኸመይ በል? ጽቡቕ ሕቶ፣ ናይ ብሓቂ ደስ ኢላትኒ። ካብቲ ሓንትን ቀንድን ዓንዲ ሕቆ ናይ ዋን ኔሽን እንታይ ትብል ነይራ መሲልካ? ንሕና ኤርትራውያን ሽግር ኣለና። ሽግራትና ከዓ ብዘይ ናይ ማንም ናይ ደገ ሓይሊ ባዕልና ናይ ምፍታሕ ዓቕሚ ኣለና። ስለዚ ዓቕምታትና ተጠቂምናስ ለውጢ ነምጽእ ትብል ነይራ። ብርጌድ ንሓመዱ ኣብ ሙሉእ ዓለም ትሪኦ ዘለኻ፣ እቲ ኩሉ ኤርትራዊ ዝእከብ ዘሎ፣ ትማሊ ከማን ኣብ ስዊዝ 4000 እንድሕር ርኢኻዮም ኮንካ፣ ዓቕሞም ፈሊጦም ዝኾነ ይኹን ካብ ናይ ደገ ምጽወታ ምጽባይ ሓራ ወጺኡ፣ እቲ ኣብ ኢትዮጵያ ነበረ፣ ኣብ ትግራይ ዝነበረ ፖለቲካ እንዳወደቐ ምስ ከደ፣ ዳርጋ እቲ ደንበ ተቃውሞ ተኾይኑ መሲልካ፣ በቃ ንዕበሊ ነብሲ፣ ካብ ሎሚ ነብስኺ ፍለጢ፣ ስኺ ኢኺ፣ ዋላ ሓንቲ ዘለኪ የብልክን፣ ባዕልኺ ተቓለሲ ኢልዋ። ሕጂ እቲ ናይ ዋን ኔሽን ሓሳባት ባይታ እዩ ተፈጢሩሉ። ዋን ኔሽን ኢልካ ካብ ሒዝካ ከተምፅኦ ከማን ኣብ ደንበ ተቃውሞ ነቲ ሓሳብ ጥራይ ሒዝካ ተመፂኻ፣ ምክንያቱ ተመሲልካ እንታይ እዩ ዝብል ዘሎ ከማን ኮነ ሓደ ኦርጋናይዜሽን እኮ ኣይስማዕን እኮ ኣብ ደንበ ተቃውሞ። ሕጂ ግን ትሪኦ ዘለኻ ሲ እዚ ኩሉ ኣብ ሙሉእ ዓለም ሓሞሽሽ ዝኾነ መንእሰይ ተፈጢሩ ንስርዓት ህግደፍ ራዕራዕ ኣቢልዎ ዘሎ ኤርትራዊ ዓቕሚ ዶ ኣይኮነን? ኤርትራዊ ዓቕሚ። ህግደፍ ብዙሕ ተዛሪቦም ብዙሕ ሪኦም። ማይክ ንዓኻ እውን ክሓተካ ኣብዚ ትጠራጠር ዶ ከምዞም ደገፍቲ ስርዓት ህግደፍ እዮም ዝብልዎ ሲ እዚኦም ተጋሩ ኣለዎም ዶ ገለ ዶ? ኣነስ ኣብ ኩሉ ሲምፖዚየም ኣብ ኩሉ ዴሞንስትሬሽን እሳተፍ፣ ኣብ ኩሉ ዘለናስ ኤርትራውያን ኢና። ግደፎ እቲ ፕሮፓጋንዳ ናይ ጸለመ ናይ መሽሙ። ኤርትራዊ ዓቕሚ ከምዚ ክገብር እንድሕር ክኢሉ ኮይኑ እቲ ናይ ዋን ኔሽን ሓሳባት ኣብኡ መፂኡ ኣሎ ማለት እዩ። ካልኣይ እዚ ፕላን ኤ ዝበሃል ዲፕሎማሲ ንስርዓት ህግደፍ ብዲፕሎማሲያዊ ፃዕርታት ክንስዕሮ ኣለና ዝብል ዝነበረ ይስርሓሉ ኣሎ ሕጂ። እሱ እኳ እዩ እቲ ስትራቴጂ እኮ እሱ እኳ እዩ። ንሰላማዊ ሰልፊ ጌርካ ገለ ጌርካ ገለ ጌርካ ኩሉ ዝኸይድ ዘሎ ነገራት ኩሉ ናይ ዋን ኔሽን ትምኒትን ድሌትን እኳ እዩ ነይሩ። ደሱ እዩ ዝግበር ዘሎ። እስኪ ንገረን ድሓን፣ ዋን ኔሽን ዝደልዮ ነበረ እሞ ብርጌድ ንሓመዱ ዝገብሮ ዘሎ ምስ ዋን ኔሽን ዝፃረር እንድሕር ኣሎ ኮይኑ ከዓ ንገረኒ ክነግረካ። ዋላ ሓንቲ ምሻለካ እተን ንኣሽቱ ምሻሎ ኣብቲ ሰላማዊ ሰልፊ ዝግበር ሓርጎፅጎፅ ገለ ከዓ፣ እዚ ከዓ ከጋጥም ዝኽእል ነገራት እዩ። ዓቢ ነገር ኣይኮነን። ኣብዚ ብላክ ላይፍ ማተርስ ንሪኦ፣ ኣብ በዓል ፓለስታይን ንሪኦ፣ ኣብ ኤሮጳ ንሪኦ፣ ኣብ ፈረንሳይ፣ ኣብ ዝኾነ ይኹን ሃገራት ሰባት ክቁጥዑ ከለዉ እቲ ፓብሊክ ዲስኦቢዲየንስ ወይ ከዓ ቁጥዐ፣ ናይ ፖሊስ ማኪና ምንዳድ ድዩ ገለ ምግባር ገለ፣ እዚ ዋላ ሓንቲ ቅቡል እዩ ነይሩ። ብዋን ኔሽን እውን ኩኑን ኣይኮነን። ስለዚ ሲ ብረት ዘለዓለ ወይ ገለ ገለ ኣይኮነን። እቲ ለውጢ ኣነ ብለካ ኣለኹ። ዋላ እውን ሕጂ ተኾነ ብደገ ኮንካ ዝግበር ነገራት ነቲ ኣብ ውሽጢ ክፍጠር ዝኽእል ናይ ለውጢ ሓይሊ ንዑ ንምብርታዕ ተተሓሒዝካ ከመይ ኢልካ ትኸይድ ተዘይኮይኑ ብደገ ክመፅእ ዝኽእል ተኽእሎታት ኩላትና ንፈልጦ ኢና። ስለዚ እቲ ስትራቴጂ ሽሙ ደኣ ይጥፋእ እምበር ይሰርሕ ብምህላው ኣነ ኣብ ሓቂ ዕጉብ እየ ይብለካ። ኣብ ሃገር ሕቶ ዘላትኒ ሰለሙን ሓወይ፣ ዋን ኔሽን ናይ ብሰላማዊ መገዲ እዩ ነይሩ። ንስኻ ካብቶም መስረቲ ንዓኻ ካባኻ ሓሊፈ ክዛረብ ኣይክእልን እየ። ኦፍ ኮርስ ካብቲ ነጥቢ ደምፃኻዮ ሕጂ ብርጌድ ንሓመዱ ኣድህቦ ተገይሩ ኣብ ኤርትራ ከማን ብዝተፈላለየ መገዲ ግለፅ ኣሎ። በቲ ናይ ስርዓት ህግደፍ ቅድሚ ሕጂ ተቃወምቲ ዝነበሩ ክዝረበሎም ሰሚዐ እውን ኣይፈልጥን እየ። ኣነ ብማዕረ ክሪኦ ከለኹ ለውጢ ድምፂ ገይሩ ዶ ኣብ ውሽጢ ሃገር ተልካኒ፣ ድክ ሓደ ኣይኮነን። ንሪኦ ዘለና እዩ ኣብ ማስ ሚድያ ካብኡ ዝወፅእ ዝተፈላለየ መገዲ። ብኣንፃሩ ከዓ ንሕና ኣስተውዒልካሉ ኣብ ዝተገበረ ዋን ኔሽን ዝወስዶ ዝነበረ ናይ ሰላማዊ መገዲ ኣብ ህዝቢ ክሪኦ ከሎ፣ ብፍላይ ህዝቢ ኣብቲ ደጋፊ ዋላ ኣብቲ መብዛሕትኡ ግዜ ንዓኻ ክሓተካ እኒአ ከም ሕቶ፣ ህዝቢ ሕቖኻ እዩ መብዛሕትኡ ግዜ። ኣብ ዋን ኔሽን ዋላ ኣብተን ካልኦት ተቃወምቲ ዝነበራ ብሰላማዊ ሰልፊ ን30 ዓመት ከይደን፣ ኦፍ ኮርስ ብዙሕ ፕሮግረስ እውን ኣይገበራን። ፕሮግረስ ዝገበራ ኣብ ውሽጢ 2 ዓመት ብርጌድ ንሓመዱ ብናዕቢ ኣነ ተኻፈልኮ ነይሩ ብዜና ናይዚ ዓዲ ተፀዊዐ ማለት እዩ። ናይ ክሳይ ከይኮነ ሕጂ እቲ ጎነፃት ዝነበረ ኣብ በዓላት ኣሰሚዕዎም ማለት እዩ። ኣነ ተኻፈልክዎ ነይሩ። ካብቲ ሓደ ፖሊስ መፂኦም ናይዚ ዓዲ ቅድሚ ሕጂ ብሰላማዊ ሰልፊ ክግበር ከሎ ኣድህቦ ደይገበሩሉ ባእስን ዋዕዋዕን ዝተፈጠረ ዜናን ገለመታትን ኩለን መፂኦም ዋላ ኣብቲ ሎኮል ዘለና ከይተረፈ ብዛዕባኡ ክንዛረብ ተገዲድና። እቲ ሓንቲ ዝሓተትኩም ንምንታይ ኣብቲ ግዜ ፅቡቕ ደይመፃእኩም ዝብል ሕቶ ኣቕሪበሎ ማለት እዩ። ሕጂ ናብታ ናትካ ክምለስ ግን ፍልልያት ኣሎ። ኦፍ ኮርስ ካብቲ ንስኻ ኣጀማምራኻ ኣብ ኣይድያ ንስኻትኩም እዚ ዝነበረ ጎነፃት በዓላት ኬድኩም ኣነ ዝሪኦ ነበርኩ ዋላ ካብ ሰብ ዝሰምዖ ዋላ ኣነ ብዓይነይ ዝመስከርኩ እንታይ ነይሩ ትኸውን እያ ትኸውን እያ ዝብል ኣብ ጭርሖታት ዝስማዕ ነይሩ። እዚ ካብቶም መራሕቲ ናይ ብርጌድ ንሓመዱ ተልካን I don't know ኣብኡ ዝካፈል ዝነበረ ግን ባዕለይ ኣነ ዘጋጠመኒ ዋላ ብዙሓት ሰባት ሚካኤል እንታይ ዝኸውን ዘሎ ዝብሉኒ ኣብቲ ተቃውሞ ናቶም እንዳደገፉ በዚ ከኺዶም ይኽእል ዶ ዝብል ሕቶ የቕርቡ። ሕጂ እቲ ፍልልያት between One Nation and ብርጌድ ንሓመዱ of course when it comes to ኣብቲ ጎነፅ በበይንኹም ኢኹም። Correct me if I'm wrong። ከምኡ የብልኩም ንስኻትኩም ኣለኩም ድዩ? I'll correct you ግን ወዲካ ዲኻ? እወ። ፅቡቕ። ሓደ ክገርመካ ብርጌድ ንሓመዱ ዳስ ድዩ ፍሪሱ? ዳስ እዩ ፍሪሱ መስለኒ ብርጌድ ንሓመዱ። ኣነ ክነግረካ ኣነ ናይ ህግደፍ ቤት ፅሕፈት ኣፍሪስካ ተባሂለ ሽዱሽተ ግዜ ቤት ፅሕፈትና ኣፍሪሶ ተባሂሉ ኣብ ቤት ፍርዲ ኣብ ሄወርድ ኮርት ሃውስ ኣብዚ ዓዲ ናይ ኮርት ሃውስ ተኸሲሰ። ክልተ ጠበቓ ነይሮምኒ፣ ሓደ ሮያን ዝበሃልን ሓደ ፖል ዝበሃልን ክልተ ጠበቓታት ነይሮም። ብከምዚ ዝኣክል እቲ ኬስ ክቕፅል ስለ ዘይከኣለ ድሮፕ ከም ተገበረን እንድሕር ደሊኻ እውን ሪፈር ክትገብሮ ትኽእል ኢኻ። ምንያ ካብ ቪኦኤ ኢንተርቪው ክተግብረና ከላ ትሓተኒ እያ ንዓይ ሰሎሙን ቤትሮ ቤት ፅሕፈት ሴርኩም ኢላ ትሓተኒ ማለት እዩ። እቲ እዋን ክምልሰላ ከለኹ ህግደፍ ንዓና ቤትሮ ቤት ፅሕፈት ኣፍሪስኩም ኢሉ ዝኸሰና ዘሎ፣ ንሕና ግን ብደም ሰብ ኢና ንኸሶ ዘለና፣ ህይወት ሰብ ኣጥፊእካ ኢልና ንስርዓት ኢሳያስ ንኸሶ ዘለና ኢለ ነይረ። ስለዚ ብርጌድ ንሓመዱ ቅድሚ ምጅማሩ ሲ ኣነ ቀደም ብርጌድ ንሓመዱ እየ ነይረ ንባዕለይ። ስለዚ ክሱስ እየ ነይረ ኣነ ቤት ፅሕፈት ናይ ህግደፍ ኣፍሪስካ ተባሂለ። ዳስ ዘይኮነ ሲ መንደቕን ቤት ፅሕፈትን ኣፍሪስካ ተባሂለ ዝተኸሰስኩ ሰብ እየ። ስለዚ እንታይ ክብለካ ደልየ ኦቨርኦል ሓደ ዋን ኔሽን ሰላማዊ ዝብል ቃልሲ ኣብ ናቱ ሮድማፕ ወይ ከዓ መርሓ ጉዕዞ ኣየቐመጠን። ህዝባዊ ቅልፅም እዩ ዝብል። እዚ ኣብ ኤርትራ ዘሎ ስርዓት ብህዝባዊ ቅልፅም እዩ ዝኸይድ እዩ ዝብል። ህዝባዊ ቅልፅም ድላይካ ክትትርጉሞ ትኽእል ኢኻ። ሓደ ኤርትራዊ ኣብታ ታንኪ ተተሰቒሉ ህዝባዊት እታ ታንኪ ተይልካ ከማኒ ክትቅበላ ኢኻ ክትግደድ። ህዝባዊ ቅልፅም እዩ ዝብል ነይሩ ናይ ዋን ኔሽን እምበር ብዙሓት ሰባት እዮም ዝጋገዩ። ዋን ኔሽን ብሰላማዊ ኣገባብ ቃልሲ ኣይብልን ነይሩ። ዋን ኔሽን ህዝባዊ ቅልፅም እዩ ዝብል ነይሩ። ብርጌድ ንሓመዱ ከዓ ህዝባዊ ቅልፅም እዩ ሒዙ ዘሎ። ህዝባዊ ቅልፅም እዩ። ባዕልኻ እውን ማይክ ተረዲእካ ኣለካ። ኣብዚ ዓዲ ሲ ኣብ ኣሜሪካስ ዋላቶም ብላክ ላይፍ ማተር ዝብሉ ዋላ ኣብ ዝኾነ ይኹን ሃገራት እኮ ኣብዚ ዓዲ እኮ ቁጥዑ ከለዉ እኮ ነቲ ከተማ ክንደይ የቃፅልዎ። ናይ በዓል ራንዲ ኪንግ ዘክር፣ ናይ ዝሓለፈ እዋን ናይ ጆርጅ ፍሎይድ ገለ ክንደይ ነገራት እንዲ ኣብ ኣሜሪካ ርኢና። ዋጋ ክንደይ ሚልዮናት ይዕንዮም። ከምዚ ሓድሽ ብርቂ ነገር ጌርናዮ እምበር ክንደይ ነገራት እኳ እዩ ዝግበር ኣብዚ ዓዲ። ናይ ፖሊስ መኪና የንድዱ፣ ከተማ ዓፁ፣ ኣብ ባእሞ ብሪጅ ተዓፅዩ ነይሩ ብሰንኪ ናይ ፓለስታይን። ኣብ ፓለስታይን ዝተገበረ ነገራት ሲ ብሪጅ ዓፅዮም ነተን መካይን ክንደይ ማኪና ክንደይ ሽግርን ክንደይ ገለ ትራፊክን ገለ ተዓፅዩ ነይሩ ማለት እዩ። እዚ ከመይ ጌርካ እዝኖም ትኹርኩዖም ምዕራባውያን ወይ ከዓ ፖሊስ ወይ ከዓ እቲ መንግስቲ ከመይ ገይሩ ይሰምዓካ እትጥቀመሉ ሜካኒዝም እዩ ማለት እዩ። ስለዚ ብርጌድ ንሓመዱ እኮ ዘልዓሎ ብረት የለን እኮ። ሰላማዊ ክትብል ተኾንካ ብረታዊ እዩ። ብረት ደልዒሉ እዩ ብርጌድ ንሓመዱ። እዚ ዝገብሮ ዘሎ እኮ ንባዕሉ እኮ ርእሱ ዝኸኣለ እኮ ሜይቢ እቲ ለቨል ናቱ ሓፍ ይብል እምበር ህዝባዊ ኣብያ ወይ ከዓ ፓብሊክ ዲስኦቢዲየንስ እምበር ኣይ ብረት እውን ኣይለዓለን ዘሎ። እወ ግን ሰብ ተሃሪምካ ሕጂ ሰሎሞን ሓወይ ነዊሕ ጸኒሕካ ኣለካ ኣብ ደገ ምሽ? ሓደ ወዲ ሰብ መሰል ኣለዎ ኣብ ዝመሰሎ ዋላ ኣብ ኤርትራ ምልካዊ ዝኾነ ስርዓት ሃሉ ንዑ ዝኽተሎ ሰብ ኣብ ዘሎ ምሽ? ንዑ ዝኽተሎ ሰብ መሰሉ እዩ ክኽተሎ። ንዑ ኣብ ሃገርና ከምዚ ኣሎ ኢልካ ንዑ ወይ ክትሃርሞ ክትጉንፆ ፊዚካሊ እንድሕር ኮንካ ግን ካብቲ ዘለካ መሰል ትርሕቕ ኣለኻ። በርከ መሰል እንድሕር ትሓትት ኣለኻ ኣብ ኤርትራ መብዛሕትኡ ግዜ ከሰብ ካብ ዝሰማዕ ሕጂ ኣነ ድሓቱኒ ንዓይ ማይክ ዋላ ኣብዚ ፕሮግራም ደምፅኦ መሰል እንዳበሉ ስለምንታይ ንሓደ ሰብ ኩሉ ሰብ ኣብ በዓላት ዝኸይድ ደጋፊ ማለት ኣይኮነን። ስለምንታይ ነቲ ሰብሲ ቅድሚ ሕጂ ተሃረሙን እዮም ነይሮም። እንድሕር ዋን ኔሽን እንተሃረም ነርካ ተልካ ኣብ ፊዚካሊ ኣብ ፕሮፐርቲ ክርዳእካ ክእል እየ። ኣብ ሰብ ምትህርራም ድሕር መፅዩ ሕጂ እውን ዋላ ብኦም ተጀሚሩ እኳ ሕጂ እውን ዋላ ብኦም ብደገፍቲ እውን ራብዓይ ብርጌድ ኢልካ እዚ ኣብ ክትዩ ዘሎ ብሓደ ጥራሕ ኣይኩን ከንዛረበካ ዘለኹ። እቲ ኣጃማምራ ግን እንታይ ክብለካ ዘለ ሰሎ ሓወይ እንድሕር ትሃርም ኣለኻ ሰብ መሰል ናይ ሰብ ትገፍፍ ኣለኻ ማለት እዩ። እቲ ዕላማ እኳ ምቅዋም ነቲ ኣብ ኤርትራ ስርዓት ተልዩ ሲ ንዓይ ክሓትኒ ከለዉ ነዚኣ ክምልሳ ትኸብደኒ ኩሉ ግዜ። ኖ ዋላ ሰብ ሃሪምካ ኣብዚ እውን ለውጢ ከተርኢ ኢኻ። እዚ ዓንቶይ ጠቂስካ ነርካ ብላክ ላይፍ ማተር ኢልካ ኣብዚ ሰላማዊ ሰልፊ ክግበር ከሎ ብዛዕባ ናይ ገይ ድዩ ዝተፈላለየ ለውጢ ገብሩ እዮም ኣብዚ ዓዲ። ብርከቲ ኣብዚኦም እቲ ኦፊስ ኣብዚ ዘሎ ምሕደራ ኣብዚ ዘሎ ኣብ ኤርትራ ዘሎ ምሕደራ ኣብዚ እንድሕር ንሓደ ሰብ ትሃርሞ ኣለኻ መሰሉ ትገፎ ኣለኻ ዋላ እሱ እውን ክሃርመካ እዩ ደፍናል እሱ እውን ጊልቲ እኮ as much እንድሕር ሃሪመካ ብዘየገድስ መን መፅዩ መን ኣይከይዱ ትኽክል ዶ ኮይኑ ይስምዓካ እዚ መገዲ እዚ? ቅድሚያ ግን ቅድሚ ምላሰይ ኣቐድም ኣቢልካ ዝተዛረብካያ ቅድሚ ላስት ይር ዶ ተሳቲፍካያ እዚ መደብ? ከዛ ኣይርእየካን ነይረ፣ correct me if I'm wrong። ኣብዚ ዝሓለፈ ዓመት ውሽጢ ዓመት ብዙሕ ርእየካ ኣብዚ ንጥፈታት ኣብ ቴሌቪዥን ኣብዚ ማስ ሚድያ መፂኻ ክትዛረብ። So በርከስ ክልቲአን ተሓዋወስቲ እንድየን ግን ተዓንቶ ዘምፃኻያ ነሬቲቭ ርኢኻያ ኣለኻ። ብላክ ላይፍ ማተር ትመፅእ እያ ከም ሕቶ። ለውጢ ዝግበር ፖሊስ ጠጠው ኣብልዎ፣ ምሕደራ ቅየር ወይ ድማ መሰለ ቅየር። ኣብ ኤርትራ ዘሎ ኸ ኣብዚ ለውጢ ክተምፅእ ዝኽእሉ ሓደ ሰብ ሃሪምካ? ፅቡቕ ሕራይ ብዙሕ እዩ ሕቶታትካ ግን ዝተሓሓዝ ስለ ዝኾነ ክነግረካ ሓደ ክነግረካ እውን ንሕና ነዊሕ እዋን ደገፍ ስርዓት ህግደፍ ዋላ ዝብልዎ ዝነበሩ መሬትና ብሉዓላዊ መሬትና ብናይ ደገ ሓይልታት ብወያነ ተታሒዙ እንከሎ ንሕና ቅዋም ንክንሓትት ሃገር ኣገልግሎት ጠጠው ብል ንክብል ፀገም እዩ። ሃገርናስ ኣብ ከምዚ ዓይነት ኢመርጀንሲ እያ ዘላ እዮም ዝብሉ ነይሮም ቀደም። ንሕና እውን ምስኦም ንደናገፅ ነርና ኣብቲ ሰዓት እቲ። ዳሕራይ እቲ ናይ ወያነ ናይ ፖለቲካ ዓቕምን ሓይልን ተፀንቂቑ ናብ መቐለ ምስ ከደ፣ ዳሕራይ እውን ኣብቲ ዝተገበረ ኩናት ካብ ኤርትራ ጠቕሊሉ ምስ ወፀ፣ ደገፍቲ ስርዓት ኢሳያስ ኣነ ኣብቲ ሰዓት እቲ ዋዕ ሕጂ ሕማምና ተቓሊሉ እዩ፣ እቲ ስግኣታትና ተኣልዩ እዩ፣ ሕጂ ቅዋም ይገበር፣ ሕጊ ይገበር፣ እሱራት ይፈትሑ፣ ሃገራዊ ኣገልግሎት ደው ይበል፣ ሃገርና ከዓ ናይ ኩሉ ነገራት ለውጥታት ትግበር ክብሉ ይፅበዮም ነይረ ማለት እዩ። ሕጂ ትሪኢኻ ኣለኻ ምስኣታቶም ነበረካ ቦንድ ይብተኽ ማለት እዩ። እሶም ግን እንታይ ክገብሩ መፅኦም ሲልካ መንደላይ ኢሎም ክደርፉ መፅኦም ማለት እዩ። ናይ ብሓቂ እቲ ዝዛረብዎ ዝነበሩ ብኣፎም ሓቂ ዘይምንባሩ ንሕና ካብዚ ንላዕሊ መርትዖ የለን ማለት እዩ። ጭብጢ ክንረክብ ክኢልና ማለት እዩ። ስለዚ ከምዚ ዓይነት ነገራት ክትርኢ ከለካ እውን ናይ ስትራቴጂ ኣጃስትመንት ክትገብር ኣለካ። ምክንያቱ እዚኦም ፅንፈኛታት እዮም ማለት እዩ። ስለዚ እዚኣቶም ሲ ክሰዓሩ እዩ ዘለዎም እምበር እዚኣቶም ናብ ጣውላ ኣምፂኻ ምስዚኣቶም ናይ ፖለቲካዊ ለውጢ ክትገብር ኣይትኽእልን ኢኻ ማለት እዩ። ምክንያቱ እቲ ዕድል ኣይተጠቀሙሉን። እቲ መሬትና ተጎቢጡ ዝብሎ ነበሩ ነፃ ምስ ወፀ፣ እቲ ኣስጋኣ ዝብሎ ነበሩ ሓይሊ ኣብ ቆላ ተንቤን ደይቡ ተሳዒሩ ተዳኺሙ፣ ኩሉ ምስ ተዳኸመ እዞም ሰባት እዚኣቶም ናብ ሕጊ ክመፁ ነይርዎም። ዝገደደ ባንዴራ ሒዝካ ምስዕሳዕ። ምክንያቱ ኣቦይና ኣደይስ በበይኑ ጸሎቶም ከም ዝበሃል ንሕና ካልእ ነይሩ ሕልምና። እዚኦም ሲ ድሕሪ ዘሎ ስግኣታት ጂኦፖለቲካዊ ናባና ክቐርቡና እዮም እምበር ንዓና እውን ባንዴራ ሒዞም ሲ ክፍክሩልና ኢልና ሓሰብና። ሕጂ ንሕና ከማን ኣብቲ ማእከል፣ ኣብ ማእከላይ ነገር ስለ ዝነበርና ብሪጅ ኮይና ነቲ ተቃዋማይን ነቲ ደጋፋይን ናይ ምቅርራብ ብሪጅ እውን ዕላማ ነይሩ እዩ ከም ዋን ኔሽን። ሽዑ እዚ ስግኣታት ክኸይድ ከሎ ኣምቢሽየስ ኢኻ ትኾን ማለት እዩ። ተረኣኻዮም እዚኦም ግን ለካ ሕልሞምስ ካልእ ነይሩ። መንደላይ ኢልካ ገለ ኢልካስ በቃ እቲ ስግኣት ዝነበረ ሲ ንኤርትራ ዘይኮነስ ነቲ ናይ ስልጣን፣ ናይ በትረ መንግስቲ ናይ ስልጣን ናይ ኢሳያስ ስግኣት ስለ ዝነበርዎም እዮም ነዚኦም ሰባት እዚኦም ብስግኣት ዝርእይዎም ነይሮም ዝብል ናይ ፖለቲካ መደምደምታ ትበፅሕ ማለት እዩ። ሕጂ ካብኡ እዩ ዝብገስ ማለት እዩ። ካብኡ እዩ ዝብገስ እቲ ቀንዲ ኣብቲ ናይ ብርጌድ ንሓመዱ ክነጥፍ ክጅምር ከለኹ ማለት እዩ። ኣነ ሽዑ ምስ ረኣኽዎ፣ ዋ፣ እሞ ዓድና ዘሎ ስርዓት እንድሕር ስግኣት ከለዎ፣ ስግኣት ከይብሉ እንድሕር እንታይ ዝበሃል ገይሩ ኮይኑ፣ ሕድገታት ክትገብር ኣለካ። ምስቲ by any means necessary ለውጢ ከምፅእ ዝደለ ሰብ እውን ኣብቲ ዘሰማማዓካ ጉዳይ ሓቢርካ ክትሰርሕ ክትክእል ኣለካ ዝብል ኣረኣእያታት ኣማዕቢለ ማለት እዩ ከም ሰብ። ምክንያቱ ፖለቲከኛ ኩሉ ግዜ፣ ሓደ ፖለቲከኛ ካብ መራሒ ዝበሃል እኮ እንታይ መሲልካ፣ ነቲ ዘሎ ኩነታት ከመይ ጌርካ ኣጃስት ጌርካ ከመይ ጌርካ ትወስዶ እዩ ቀንዲ ኣገዳሲ እምበር፣ እዚ ከምዚ ዶክትሪን ከምዚ ሃይማኖት፣ ኣነ ኦርቶዶክስ እየ ተወልደ እሞ ኦርቶዶክስ እየ ሞት ዝበሃል ነገር የለን። ለውጢ ከምፅእ ዝኽእል ዝኾነ ይኹን ኣንፈታት ክትርኢ ከለኻ ከመይ ጌርካ ፀላኢኻ ሲ ውሕጅ እንዳወሰዶስ ሽንቶ ወስኸሉ ይብሉኻ። እንድሕር ብርጌድ ንሓመዱ ንስርዓት ኢሳያስ ነቕነቕ ከብሎ ጀሚሩ ኢድካ ኢኻ ክትብቱ ዘለካ። ግና ኣብኡ ከዓ ሮል ክትፃወት ክትክእል ኣለካ። እቲ ፅቡቕን ሃናፅን ትብሎ ነገራት ክቕፅል፣ እቲ ጎዳኢ ነቲ ሕብረተሰብ ከም ሕብረተሰብ ክጎድእ ዝኽእል ነገራት ከዓ ጠጠው ዝብለሉ መንገድታት ፈጥር። መን ሕጉስ ኣሎ እዩ? ኤርትራውያን ኣሕዋት ነንሕድሕዶም ኣብ ደገ ክበኣሱ ዝሕጎስ ሰብ እኮ የለን እኮ። ግን ሓንሳብ ሓንሳብ ዘይከውን ይኾነካ ማለት እዩ። ሕጂ ንኣብነት ክሓተካ ሚካኤለ፣ መሰል ኢልካኒ። ሕጂ ንኣብነት ንሳቶምስ ክድግፉስ መሰል እንዲ ኢልካኒ። ኣብ ግዜ ብረታዊ ተጋድሎ ብዙሓት ኤርትራውያን ብህዝባዊ ግንባር ወይ ከዓ ብተጋድሎ ሓርነት ኤርትራ፣ ብጀብሃ ወይ ብሻዕብያ ኣብ ውሽጢ ኣስመራ ንሕና ሓንቲ ኢትዮጵያ ስለ ዝበሉ ይቕተሉ ነይሮም። ፈዳይ እንዳኣተዉ ይቐትልዎም ነይሮም። እዞም ሰባት እዚኣቶም ሓንቲ ኢትዮጵያ፣ ንሕና ኢትዮጵያውያን ክከውን ኢና ንደሊ ክብሉ መሰል ነይርዎም እዩ። መሰል ስለ ዝነበሮም እዩ ከዓ ኤርትራ ዳሕራይ ሪፈረንደም ገይራ ኢትዮጵያዊ ዲኻ ክትኮን ደሊ ዋላ ኤርትራዊ ተሓቲቶም። ስለዚ እዞም ሰባት እዚኣቶም መሰል ነይርዎም እዩ። ሕጂ እዞም ሰባት እዚኣቶም ኣብ ናይ ኢትዮጵያ ፖለቲካ ዋላ ከይነጠፉ ከለዉ ከምዚ ዓይነት ስጉምትታት ይውሰደሎም ነይሩ። ንህዝቢ ክመኽሩ ከብሉ፣ ንኣብነት መሓሪ ምስግና ብረት ኣይነበሮን ገለ ኣይነበሮን፣ እንመን ነበሩ እንዳበለ ኤርትራን ኢትዮጵያን ሓደ ምዃኑ ይምህር ነይሩ፣ ጋዜጠኛ እዩ ነይሩ። Oh, I remember. እወ፣ ንመሓሪ ምስግናስ ህዝባዊ ግንባር ወይ ከዓ ሻዕብያ ቀቲላቶ። ሕጂ ሻዕብያ ኣሸባሪት እያ ነይራ ተኢለካ ትቕበላ ዶ? ሰሎሞን። መሓሪ ምስግናስ መሰሉ እዩ ተጠቂሙ ነው። ኣሸባሪ ሰብ እያ። እቲ ሕቶኻ ተረዲእኒ ኣሎ ድዩ ሰሎሞን ሓወይ? ሕጂ in fact ናይ ሓደ ደጋፋይ ስርዓት ተዝህሉ ነይሩ ከምዛ ንዓኻ ሕጂ ምፅኤካ ዘለኹ እዚኣ፣ I will have many questions ንዕኦም ካባኻ ንላዕሊ probably, to be honestly speaking። እቲ ንዓኻ ስለ ዘቐረብኩኻ ኣብቲ ምንቅስቃስ ናይ ብርጌድ ንሓመዱ ስለ ዘለኻ ዋላ ኣብ ዝተፈላለየ ዝገብሮ ኣነ ኩሉ ግዜ እንታይ ኣምፅኣ መሲልካ እዚኣ? እዚኣ እውን ኣነ ንኻልእ ኣይኮንኩን ኣምፅኣ መሲልካ። ንኣብነት ዋላ በቃ ዓሊ ሰይድ ዓብደላስ ብኤርትራውያን ከም ጅግና ዝረኣይስ ኣየር ሒዙ ክኸይድ ከሎ ሲ ኣብቲ ኣየር 200 ወይ ከዓ ገለገለ ተሳፈርቲ ነይሮም። እታ ቃልሲ ንክትፍለጥ እታ ስጉምቲ ክወስዳ እዩ ሓሲቡ ነይሩ። እቶም ሰላማውያን ሰባት ከዓ ክልከሙ ይኽእሉ ማለት እዩ። Yeah, I remember. ሓደ እዋን ድሕሪ ትዝክር ኮንካ ህዝባዊ ግንባር ናቶም ፈዳይን ኣብ መንገዲ ኣስመራ መንደፈራ መንገዲ ዓፅዮም ናይ ቀይሕ መስቀል ማኪና ኣንዲዶም ነቶም ኣውቲስታታት እውን ቀቲሎሞም፣ ገለ ብዙሕ ነገራት ኣጋጢሙ ነይሩ። ስለዚ ሲ ግደፎ ብእምኒ ጌርካ ደም ምፍጋእ ምባል ሲ ኣብ ቃልስስ ከጋጥም ዝኽእል ነገራት እዩ። I wish ከም ንስኻ ትብሎ ዘለኻ መሰሎም ኮይኑስ ከይተተንከፉ ከየበሉስ ንሕና ከዓ ለውጢ ከነምፅእ ንኽእል። ግን ለውጢ ከተምፅእ ከለኻስ ከምዚ no pain no gain። ኣሜሪካ እውን እኮ ምስ ጣሊባን ክትዋጋእ ከላ ሓንሳብ ሓንሳብ ብኣየር ጌራ ክትሃርሞም ከላ እቶም ጣሊባን ክንደይ ቆልዑ ትሞቱ እኳ እዮም። ክንደይ ደረቡ፣ ክንደይ ኣብዑር፣ ክንደይ መሳኪን እንስሳታት፣ ክንደይ ኣዴታት፣ ኣረግቶት ሽማግለ እኮ ይሞቱ እኳ እዮም። እዚ ወላ ሓንቲ ካብ ቁፅፅርካ ወፃእ ዝኾነ ነገር እዩ ኣብ ፖለቲካ። ግደፎ ንሕና ኣብ ዳስ ኬድካሲ ዋላ ሓንቲ እንታይ እሞ ዝሞተ ሰብ እውን የለን። እንድሕር ርኢኻ ኮንካ ብሪያሊቲስ ኣይ ዊሽ እምበር ለውጢ ንኸተምፅእ እኮ ብኣሽሓት ብካልእ ሰባት እኳ እዩ ሰብ ዝመውት ማለት እዩ። ስለዚ እቲ ሓንሳብ ሓንሳብ ዘይሚዛናዊ ትዕዝብቲ እየ ዝብሎ ኣነ። ኣብ እስራኤል ሽዱሽተ ሰባት ሞይቶም ገለ ኢልና ንዛረብ፣ ኣብ ኤርትራ ኣብ 30 ዓመት ክንደይ ሰብ ይሞቱ ዘሎ? እሱ ኢኻ ቀዲ ከም ሓደ ኢኩዌሽን ኣምፂኻ ነቲ ናይ ኣብ ኤርትራ ሞይቱ ዘሎ 30፣ 40፣ 50 ሽሕ ሰብ ከመይ ገይሩ ሞይቱ ወይ ከዓ ብሰንኪ ኢሳያስ ዝፈጠሮ ኩናት ኣብ ተደጋጋሚ ኩናት ምስ ኢትዮጵያ ምስ ሓንሳብ ምስ ወያን ሕጂ ዝሓለፈ እዋን ልዕሊ 100 ሽሕ ሰብ ሞይቱ ገለ ኢልካ ንዑ ኢኻ ኢኩዌሽን ጌርካ ክንደይ ሰብ ኢኸ ካብ ኤርትራ ክጠፍእ ከሎ ብበደዊን ተታሒዙ ተገፊዑ ቢሉ ከምቲ ካልድ እውን ነግረካ ነይሩ ክንደይ ናብ ሱሳይድን ናብ ገለን ክንደይ ኣእምሮታት ተበርጂኑ ክንደይ ሰባት ኣብ መንገዲ ናይ ሰሃራ ኣብ ሲናይ ጠፊኦም። እዚ ድዩ ንዓኻ ክስበካ ዘለዎ? ኤርትራውያን ነንሕድሕዶም ኣሕዋት ኣብ ኣነ መጋየፂ እየ ዝብሎ። ኤርትራውያን ኣብ ኣሜሪካ ተባኢሶም ኣብ እስራኤል ተባኢሶም ክንድዚ ሞይቶም ክንድዚ ሞይቶም ብዓይኒ ፖለቲከኛ እንድሕር ርኢኻዮ this is non factor ንዓይ። ፖለቲከኛ ብየን ዝሓስብ መሲልካ? በቲ ዝዓበየ ፊገር በቲ ኣብ ኤርትራ ዝመውት ዘሎ ኣብ ኤርትራ ኣብ ጉድጓድ ድብስብስ ዘሎ እምበር ኣነ ኣብ ከምዚ ሃገር ክንድዚ ኤርትራውያን ነንሕዶም ተባኢሶም ሞይቶም ተካንስ ኣብ ባርስ ሰትዮም ተባኢሶም ይሞቱ እኮ እዮም። የጋጥም እኳ እዩ እኮ ቁፅሩ ሲ ማዕረ ክንዲ ዘሻቅል ጉዳይ ኣይኮነን። ንዓይ ዘሻቅለኒ እቲ ብኤርትራ ኣብ እስር ቤታት ዝብስብስ ዘሎ ጋዜጠኛ፣ እቲ መንእሰይ፣ መራሕቲ ሃይማኖታት ክንደይ ብተመልከተለይ ሹት ቱ ኪል ፖሊሲ ኤርትራ ገዲፉ ክወፅእ ከሎ ዝቕተል ዘሎ እሱ እዩ ዘሻቅለካ። እዞም ስእልካ ምሸካ ኣብ ደገ ከምዚ ተፈጢሩ ዶ ገለ እንተ ገለሲ ሓቂ ዘረባካ እንዶ ከብድኻ ዝበልዕ እውን ኣይኮነን። ብዓይኒ ሓቂ ብዓይኒ ፍትሒ እንድሕር ርኢኻዮ ክብል ኢለ እየ። እወ እዛ ቅድም ኣቢለ ዝበልኩኻ ሰሎሞን ሓወይ እንታይ መሲልካ ትብሎ ዘለኻ ዘረባታት ኣብ ስርዓት ኤርትራ ዝገብሮ ዘሎ ብኡ ክትዛረብ ተኾንካ maybe ነዊሕ ትንታነ ክህልዎ እንድዩ። The fact ንሕና ሕጂ ከም ሚኪኤል ከምዚ ኢለ ክሓተካ ከለኹ ነቲ ሙቭመንት ናይ ብርጌድ ንሓመዱ ኦኬ ፅቡቕ ነገራት ኣለዎ፣ ድኹም ጎንናት ኣለዎ። ሓደ ሰብ ከዓ እንድሕር ናቹራል ኮይኑ ክሓትት ክኢሉ ስለምንታይ እዚ ወሪዱ ኣቮይድ ክትገብሮ ትኽእል መገዲ ነይሩ ድዩ? ንዕኡ ጓሲኻ ብካልእ መገዲ ትቃለሰሉ መገዲ ነይሩ ንዝብል ሕቶ ናይ ግድነት ብኡ ኢኻ ክትበልሕ ትኽእል መስለኒ። እንድሕር ተጋግየ ኣርመኒ ንስኻ። እንድሕር ኣነ ሲ ምስ ዘሎ ጎነፅ ሕራይ ገበሮም እንድሕር ኢለ ምፅኤ ብዚ ነቲ ህዝቢ ከስቦን ኣለኹ። ነቲ ህዝቢ እውን ነቲ ባዕሉ እቲ ሙቭመንት ባዕሉ እውን እንድሕር ኣስተውዒልካሉ ኣብ ከምዚ ከም ዲስካሽን መፂኡ ነይሩ። Maybe ኩሉ ግዜ ጆርናሊዝም እንድሕር ኣስተውዒልካሉ ፅቡቕን ሕማቕን ክርኢ ዝውዕል መን ክኸስብ ካብኡ ህዝቢ። ኦኬ እቶም ዝመፁ ኣብቲ ኣባኻ ዝመፁ ከዓ ከምዚ ንስኻ መፂኻያ ዘለኻ ተብርሆ ዘለኻ ከምዚ ስለ ዝኾነ እኳ እዩ ተፈጢሩ ክትብሎ ከለኻ ነቲ ዘይፈለጠ ብኤላ በሎ ድኸይድ ኣትሊስት መግለፂ ትህቦ ኣለኻ። ሕጂ እቲ ዕላማይ ኣነ ኣይ ዊሽ ከምዚ ናትካ ነቲ ድግፍ ዝህሉ ነይሩ ብዚ ብዙሕ ሕቶታት መቕረብኩሉ ነይረ። ሕጂ ብኻልእ ኣይትውሰዶ፣ ንዕኦም ናብኦም ጠሚተ ጥራሕ ሕቶ ዘለዎ። ፅቡቕ እዩ እምበሺ ኣነ ክገርመካ ኣሎ እቲ ናይ ጆርናሊዝም ኤቲክስ ክመፅእ ኣለዎ ዝበሃል ሲ ደገፍቲ ናይ ስርዓት ክመፁ ከለዉ ድላዮም ተዛሪቦም ድላዮም ገይሮም ክኸዱ ዘይኮነ ሲ ክዋጠሩ ኣለዎም። ሓደ ደላይ ፍትሒ ዝብል ከዓ ብብቕዓት ሕቶታት ክሕተት ከሎ ክምልስ ኣለዎ። ኣነ ከምኡ እየ ዝኣምን። ኣነ that's why ኣነ ኣይ ዊሽ ዋላ እቶም ናይ ህግደፍ ከማን ሚድያ ተፀዊዖምኒ ክምልስ ከም ዝኽእልን ነቲ ሕቶታቶም ዝኸውን መልሲ ከም ዘለንን እየ ዝኣምን ማለት እዩ። ስለዚ ኣነ ነቲ ተቕርቦ ዘለኻ ሕቶታት ብመንፅር ናይ ደገፍቲ ዘይኮንኩ ዝሪኦ ዘለኹ ሲ ኩሉ ነገራት ዝተሓሓዝ መበገሲ እዩ። እዚ ንሕና ንዛረቦ ዘለና ዓብየን ኮይኑ እቲ ቀንዲ ጠንቂ ግን እቲ ብዓድና ዘሎ ስርዓት ስለ ዝኾነ ናይ ግድን እዩ ኩሉ ነገር ካብኡ ከይፈለኻ ክትምልሶ ማለት እዩ። መርሓባ። ስለዚ እዚ ትብሎ ዘለኻ እኮ ፈቲናያ እኮ ኢና። ዋን ኔሽን ሰላማዊ ምሽ ነይሩ ኢለካ። ዋን ኔሽን ሲ ምሽ ዋላ ሓንቲ ገበረን ከምዚታት ገለገለ ዋላ ብቅልፅም ተበለስ ቅልፅሙ ይተጠቀመን ገለ ይተጠቀመን። እዞም ኩሎም ደገፍቲ ስርዓት ኢሳያስ ዋ ብከምዚ ይመፁ ነይሮም ተዝኾን ደኣ ንዋን ኔሽን ደኣ ሓንጎፋ ኢሎም ዘይቅበልዎ። ተቐበሎም ኮን ዋን ኔሽን። ነዚ ስሕራይ ንብርጌድ ንሓመዱ ሲ እምኒ ልዒሉ ክብሉ እዮም። ዋን ኔሽን ከ ደኣ ኣይናይ ዱላን ኣይናይ ካላሽን ኣልዒሉ። ንዕመ በጃኹም ኣሕዋት ኢና፣ ደቂ ሓንቲ ሃገር ኢና፣ ኣይንፈላለ። ጸላኢና ሓደ ኢሳያስ እዩ። ኩላትና እንድሕር ተፋቒርና ኣብ ኤርትራ ለውጢ ክነምጽእ ንኽእል ኢና ኢሎም። ኣይመጽዎን ግን ንዋን ኔሽን፣ ምክንያቱ ዕላምኦም ንሱ ይኮነን። ሕጂ እውን ዘዛረቦም ዘሎ ሓያል ስለ ዝተፈጠረ ተዘይኮይኑ ናይ ብሓቂ ናይ ምርድዳእ ወይ ከዓ ዋን ኔሽን ካብቲ ዝሕልፎ ነበረ መልእኽታት ንላዕሊ ዝዓቢ ደኣ እሞ ብምንታይ ኢና እሞ ሰርጀሪ ጌርካ ሓደ ሰብሲ መፅሓፍ ኣብ ርእሱ ይትተሉን ኢኻ። ብዙሕ ስነ ፍልጠታዊ ዝኾነ ናይቲ ሃገርና ድኽመት እውን ይርእይዎ ከለዉ 10 ግዜ ዓዲ እንዳተመላለሱ ይርእይዎ ኣለዉ። ይእሚንካ ከተምፅኦ ትኽእል ደጋፊ ስርዓት ህግደፍ እንድዒ ኣነ ኣሎ ይብል። ምክንያቱ ብህልኽ እዮም ብቕንዕና ነይሩ ተዝኸውን እኮ ዋላ ዝድግፉሉ መዳያት ዝቃወሙሉ መዳያት ምሃለወ ሕቶ ክሓቱ ምሰማዕናዮም ኣብ ኣኼባታት። ነዞም ሰባት እዚኣቶም ክስዕስዑ ጥራይ ኢና ንሪኦም። ቀጠልያ፣ ብጫ፣ ቀይሕ ማልያ እንዳቀያየርካ ምስዕሳዕ ተዘይኮይኑ ሲ ነቲ መንግስትስ ቅዋም ይገበረልና እንተዝብሉ ነይሮም፣ ዋ የሕዋትና እንዲኹም በልናዮም። ኣክንዲ እምኒ ትድርብየሎም፣ ኣክንዲ ብደገ ወፅኻ ትብሎም፣ ኣብ ኣፍ ደገ ክወፁ ከለኹ መፂኻ ትሓቑፎም ትስዕሞም። ሕቶታትናስ ሓቲትኩምልና ኢልካ። ቅዋም ይተግበር፣ እሱራት ይፈታሕ እንድሕር ኢሎም እንታይ ክትገብር ኢኻ ነዚኦም? ዕምባባ ሒዝካ ኣብ ደገ ምተፀበኹም ኣነ በቃ ኣለኹ። ናይ ሕቶ ኢኹም ሓቲትኩምለይ፣ የቐንየለይ። ዋላ ኩሉ ብርጌድ ንሓመዱ እውን ከምኡ ምበሎም። እዞም ሰባት እዚኣቶም ግን ሳዕሲዖም ነቲ ዝኸይድ ዘሎ ቃልሲ፣ ህዝባዊ ቃልሲ ከመይ ጌርካ ሞራሊ ፕሮፓጋንዳ ብኩሉ ከመይ ጌርካ ተዳኽሞን ትቆፅዮን ጥራይ እዮም ዝኸዱ ዘለዉ። ስለዚ ሲ ብረት ስለ ዘየለ እምበር እዞም ሰባት እዚኣቶም እኮ ነቲ ብርጌድ ንሓመዱ እኮ ስርሑ ከይሰርሕ ዕንቅፋት እዮም ዝኾንዎ ዘለዉ። ብእውነት እየ ዝብልካ ዘለኹ፣ ኣብ ቀዳማይ ዓለም ስለ ንነብር እምበር ኣብ ጎልጎል ኤርትራ፣ ሜዳ ኤርትራ ነይሩ ተዝኸውን ፀላእትኻ ማለት እዮም እዚኦም። ብረት ኣለካ እንተኮይኑ ኣይትጋደፍን ኢኻ ማለት እኮ እዩ። ስለዚ ሲ እቲ መሰረታዊ ነገር ዝኸውን ዘሎ እዞም ሰባት እዚኣቶም እንዳፈለጡ ኣብ ዓለም፣ ሚካኤል ክነካ እንዶ ኣብ ኢትዮጵያ ብዙሓት ዲክቴተራት ነይሮም። ዋላ ዝሓለፈ ስርዓት ህወሓት ኮ ዲክቴተር እዩ ነይሩ። ነቶም ኣምሓራ ነቶም ኦሮሞ ዓሚፁ ረጊፁ ባዕሉ ገባቲ፣ ስልጣን ባዕሉ ሒዙ ሸቃጦ ተጋሩ ኩሉ ተጋሩ ነታ ኢትዮጵያስ ከምዚ ናይ ኩሎም ገይሮም ርእይዋ ነይሮም ማለት እዩ። ኣምሓሩ ኦሮሞ ኩሉ ግዜ ሰላማዊ ሰልፊ ክወፁ ንሪኦም ነርና። ተጋሩ ግን መንግስትና ፅቡቅ ኣሎ ኢሎም ሰላማዊ ሰልፊ ክወፁ ርኢናዮም ኣይንፈልጥን። ኣነ ንመጀመርታ ግዜ ንዲክቴተር ዝድግፍ ሰላማዊ ሰልፊ ክወፅእ ኣብ ዓለም ኣይትርኢን ኢኻ። ናይ ኮርያ ደጋፊ ትርኢ፣ ናይ ገለ ትርኢ፣ ኣብ ዓዶም እዮም ኮፍ ዝብሉ እቶም ደገፍቲ ናይቲ ዲክቴተር። ናይ ኤርትራ ዲክቴተር ጥራይ እዩ ዕድለኛ ከምዚ ዓይነት ደገፍቲ ኣብ ደገ ኮይኖም ዝድግፍዎ ዘለዉ። ነቲ ቃልሲ ንኸይዓቢ፣ ነቲ ቃልሲ ኣብ ውሽጢ ክኣቱ። ድምፅኻ ጠፊኡ ኣሎ። ድምፅኻ ጠፊኡኒ ኣሎ። እሞ ካብዚ ዘራረባኻ ሰለሞን ሓወይ፣ ንክትከስቦም ንስርዓት ይግደፍ ወይ ደኣምኑ፣ to be honest፣ ንኩሉ እኳ ከምኡ ክዛረብ ኣይክእልን እየ። ገሊኡ ኣብ በዓላት ዝኸይድ ደጋፊ ኮይኑ ማለት ኣይኮነን። ክፃወት ድዩ ክስዕስዕ ድዩ ክኸውን ይኽእል እዩ። ካብ ኣዘራርባኻ ግን ናይ ምክሳብ ንስርዓት ይግደፍ ድግፉ ዘለዉ ብስርዓት ስትራቴጂ ዝኾነ መደብ ኣለዎ ዶ ብርጌድ ንሓመዱ ብሰዓት እዚ? ንምንታይ ከምዚ ክዘራርባኻ ትሰምዖ ዘለኻ ሲ ብርጌድ ንሓመዱ ኣነ ምሻለካ ብርጌድ ንሓመዱ ሲ ሓደ ፍኑ ምንቅስቃስ እንዲ ኣነ ናተይ ርእይቶ እየ ዝህብ እምበር ወሃቢ ቃል ናይ ብርጌድ ንሓመዱ እውን ኣይኮንኩን። ግን ኣነ በቃ ዝኾነ ይኹን ሰብ ንክመፅእ ብርጌድ ንሓመዱ ማዕፆ ክኸፍቶ ክኽእል ኣለዎ። ምምሕያሻት ክገብር እውን ኣለዎ። ተሳታፍነት ናይ ህዝቢ ኤርትራ ብመልክዕ ህዝቢ ኤርትራ ከረጋግፅ ክኽእል ኣለዎ። ዘይከሓድ ብዙሓት ኣብዚ ብርጌድ ንሓመዱ እንሪኦ ዘለና እቲ ናይ ከበሳ ህዝቢ እዩ። ካብቲ ናይ ከበሳ ህዝቢ እውን ፕሮፖርሽናል ድዩ ኩሉ ኣውራጃታት ተሳተፎ ተልካኒ ሕሱ ይደሊኒ ሓቂ ኣይኮነን። ሕጂ ነዚ ተሳታፍነት ሓፍ ከነብሎ ክንክእል ኣለና። ንኩሉ ሰብ ማዕፆ ከፊትካ ደቂ መታሕት፣ ደቂ ከበሳ፣ ደቂ ሃገር ኩላቶም ኣንፃር ኢሳያስ ዝኸድሉ መንገድታት ክትፈጥር ክትክእል ኣለካ። እዚ ከዓ እንታይ መሲልካ ክትልምኖም ኣይኮንካን ዘለካ። እንታይ ደኣ እንድሕር መፂኦም ብግቡእ ከም ዝሳተፍዎ ግሉፅነት ትራንስፓረንሲ ብዘለዎ መንገዲ እንድሕር ጌርካ እቲ ጉዕዞኻ ይሓፅር ማለት እዩ። ስለዚ ኣሳታፍነት ብጣዕሚ ወሳንነት ስለ ዘለዎ ከሳትፍ ክኽእል ኣለዎ። የግዳስ ነቶም ደገፍቲ ናይ ስርዓት ህግደፍ ንዕኦም ኣብ እግሮም ወዲቑ ክልምኖም ንዕኦም ክኸስቦም ገለ ዝበሃል ነገር ኣነ ኣይረኣየንን። ምክንያቱ እዞም ሰባት እዚኣቶም እዞም ተሪፎም ዘለዉ ምስቲ ስርዓት ዝሰዓሩ ተዘይኮይኖም ነዚኦም ክእምን ዝኽእል ዝፈጥሮ ዋላ ሓንቲ ተኣምራታዊ ሓሳባት ኣሎ ኢለ ኣይሓስብን። ምክንያቱ ተፈቲኑ እዩ፣ ኩሉ ነገራት ተፈቲኑ እዩ። እዞም ሰባት ተሪፎም ዘለዉ ቁንጣሮ እኳ እዮም። እቲ ማጆሪቲ ሳይለንት ዝበሃል ኣብቲ ቃልሲ ዝመፅእ ፅቡቅ ነይሩ። እቶም ደገፍቲ ናይ ስርዓት ግን ንሪኦም ኣለና ብዙሓት ብኸመይ ጌርካ ተምፅኦ ሳይለንት ዘሎ በሎ ደሓን። እቲ ሳይለንት ዘሎ ብኸመይ ጌርካ ተምፅኦ ሰለሞን? ዋ መዓስ ሞ ዘይፀዓር ኮይኑ ይፀዓር እኳ እዩ። ሳይለንት ማጆሪቲ ሲ ናይ ሕልና ጉዳይ እዩ። ቃልሲ እኮ ናይ ሕልና እዩ። ስለዚ ነቲ ማጆሪቲ ሳይለንት ሓደ ሓደ ስግኣታት እንድሕር ኣለዎ ኮይኑ ግሉፅነት ንኣብነት ዕላማኻ ትነፅር፣ ፍትሓዊ ምዃንካ ተረጋግፅ፣ ኣብ ነንሕድሕድካ ዝግበር ምንቁቋራት፣ ኣብ ነንሕድሕድካ ዝግበር ነቲ ኣብ ደገ ኮይኑ ዝዕዘበካ ሰብ መሊሱ ክርሕቀካ ዝገብር ነገራት፣ እቲ ደንበ ደለይቲ ፍትሒ እኮ ነንሕድሕዱ እውን እኮ ክመናጨት ዝውዕል እኮ። መን እዩ ቀዳማይ ፀላኢኻ ተልካ እኮ ደላይ ፍትሒ እኮ ካብ ህግደፍ ንላዕሊ እኮ ገሊኦም እኮ ንደላይ ፍትሒ ፀላኢ ገይሩ ዝንቀሳቐስ ኣካል ኣሎ። ኣነ እኮ ኣብኡ ስለ ዘለኹስ ቁኑዕ ማለት ኣይኮነን። መዓት ጌጋታት እዩ ዘለዎ። ብደገ ዝዕዘበና ሰብ ከይመፃና ከይፅምበረና ዝገብሩ ብዙሕ ነገራት ኣለዉ። ዋላ እውን እቲ ኣድህቦኻ ኣዘራርባኻ ስኒ ብዛዕባ ህዝብን ሃገርን ኤርትራ ክኾን ኣለዎ እምበር፣ ሙሉእ መዓልቲ እንድሕር ኣብ ጂኦፖለቲክስ ኣብ ዘየድልየካ ጉዳያት እንድሕር ተሸኺልካ ትውዕል ኮንካ፣ እቲ ህዝቢ እውን ብኡ መጠን ክስልችዎ ይኽእል እዩ። ስለዚ ኣድህቦኻ መልእኽትኻ ንፁር ጌርካ ህዝብን ሃገርን ኤርትራ ኣብ ቅድሚት እቲኻ እንድሕር ትቃለስ ኣለኻ ኮንካ፣ ብዙሓት ሰባት እውን ናብኡ ናይ ምፅምባር ተኽእሎ ኣለዎም ኢለ ሓስብ ማለት እዩ። ዘይገበርናዮ ኣይኮናን፣ ግን ምስ ግዜ ምስ ድኻም ዘይልወጥ ነገር የለን። እዚ ሕጂ ትሪኦ ዘለኻ እኮ ድሕሪ ነዊሕ እዋን ደንበ ተቃውሞ ምድኻሙ እኮ፣ እዚ ሕጂ ተፈጢሩ ዘሎ ናይ ብርጌድ ንሓመዱ እኮ ኣብ ነፍሲ ወከፍ ከተማ ትሪኦ ኣለኻ። ሚካኤለ፣ ኣብ ካናዳ ትሪኦ ኣለኻ፣ ኣብ በዓል ኤድመንተን፣ ኣብ በዓል ቶሮንቶ፣ ኣብ ኣሜሪካ፣ ኣብ ኩሉ ከተማታት ትሪኦ ኣለና። ኣኼባ ክትገብር ከለኻ ሲ ክንደይ ሰብ መፅእ ኣሎ፣ ክንደይ ይሳተፍ ኣሎ። ኣብ ኤሮጳ፣ ኣብ ዓዲ እንግሊዝ ብኣሞ ነበረ፣ ኣብ ስዊድን ነበረ ሰላማዊ ሰልፊ፣ ኣብ ስዊዝ፣ ኣብዘን ክልተ ስዊድን ነበረ ሰብ እንድሕር ርኢኻ፣ እዚ ህዝባዊ ማዕበል እዩ። እዚ ናይ ብሓቂ ዓብዪ ተሳትፎ ናይ ህዝቢ ዘረጋገፀ እዩ። ስለዚ ከምዚ እንዳበለካ እንድሕር ቀፂሉ፣ ብዙሕ ጥጡሕ ባይታታት ነቲ ማጆሪቲ ሳይለንት እንድሕር መፂኻሉ ሲ ይዓቢ ኣሎ እቲ ቁፅሪ። ካብኡ ብዝተዓፃፀፈ ከም ዝዓቢ ከዓ ኣነ እንድዒ በዚ ዝኸዶ ዘሎ እንድሕር ከይዱ ትስፉ የብለካ። So I think ተንኪፍካለይ እንዲኻ እቲ ፕሮግረስ ትገብሮ ዘሎ፣ ግን ክሓተካ እየ እንደገና፣ ኣበይ ፅቡቕ ገብር ኣሎ ኢልካ ትሓስብ፣ ኣበይ ከ ድኽመት ኣለዎ? እስኻ ከም ሰሎሞን ክትሪኦ ከለኻ፣ ክትዕዘቦ ከለኻ፣ ተመክሮ ናይ ደንበ ተቃውሞ ነዊሕ እዩ ዘለካ። ካብዚ ሕጂ መንእሰይ ዝሪኦ ዘለኹ ኣብ ብርጌድ ንሓመዱ መብዛሕትኡ፣ correct me if I'm wrong, 80% of them young እዮም። ክትሪኦ ከለኻ ሕጂ ኣበየናይ ፅቡቕ ጎኑ ትሪኦ፣ ኣበይ ከ ድኹም ጎኑ ኣሎ፣ ክዕረ ኣለዎ ትብሎ ነገራት ተልዩስ መንሽን ክትገብረለይ ትኽእል ዶ? ፅቡቕ። እንታይ እዩ ፅቡቕ ጎኑ? እቲ ድሌት፣ እቲ ናይ ቃልሲ ህርፋን፣ እቲ ተሳታፍነት ናይ ህዝቢ፣ እቲ ሓድሕዳዊ ዝነበረ ደይድሊ ደይቅዱስ ውድድር ዳርጋ ጎዲሉ ኣሎ። ቀደም ውድድራት ነይሩ እዩ እቲ ናይ ፖለቲካ ናይ ኤርትራ። ፅባሕ ንግሆ ኣብ ኤርትራ እንድሕር እዚ ስርዓት ተኣልዩ ዲሞክራሲያዊ ስርዓት ተተኺሉ፣ እቶም ደገፍቲ ስርዓት ኢሳያስ ዝነበሩ እውን ክንፀጉ ዘይኮነ ዘለዎም ሲ ኣብ ናይ ኤርትራ ፖለቲካ ክሳተፉ እዩ ዘለዎም፣ ደቂ ሃገር እዮም። ስለዚ ኣብዚ ሰዓት እዚ ግን ውድድር ኣይኮነን። ኣብዚ ሰዓት እዚ ለውጢ ንምምፃእ ስለ ዝኾነ ሲ ብዝተኻእለ መጠን ቶሎራንስ ወይ ከዓ ተፃዋርነትን ሕድገትን ጌርካ ንቅድሚት ምኻድ ኣብ ብርጌድ ንሓመዱ ይረኣይ ኣሎ። ስጋዕ መዓዝ ክኸይድ እዩ? እዚኣ ንፈጣሪ ትጭነቆ። ስጋዕ ሕጂ ንሪኣ ዘለና ግን ደሓን ዝኾነ ኣሎ ማለት እዩ። ድኽመታት እንታይ ኣሎ እንድሕር ኢልካኒ ግን፣ ፖለቲካ ናይ ኤርትራ እቲ ፀገም ኮይኑ ዘሎ ብክኢላን ብኤሊትን ኣይምራሕን እዩ። ፖለቲካ ኩሉ ግዜ ብኤሊትን ብክኢላን ክምራሕ ክኽእል ኣለዎ። መንእሰይ ናይ ለውጢ ሓይሊ እዩ ክበሃል ከሎስ ነቲ ዝድለይ ፀዓት ዳኣ እዩ ዝህብ እምበር ስትራቴጂ ኣብ ምውፃእ፣ ነቲ መንእሰይ ኣብ ምምእዛን፣ ንኩሉ ነገራት ኣብ ምግባር እቲ ናይ ፖለቲካ ኤሊት ክስማዕ ክኽእል ኣለዎ። እቲ ብርጌድ ንሓመዱ ኣብዚ ድኽመታት ኣለዎ። ነቲ ኤሊት ክሰምዕ ክኽእል ኣለዎ። በቲ ኤሊት ክምእዘን ክኽእል ኣለዎ። ኣነ እየ ዝፈልጥ፣ ኣነ እየ ከምዚ ገይረ፣ ኣነ እየ እንተልካ ግን ኣነነት ንኢሳያስ ኣይጠቐመን። ኣነነት ነተን ኣብ ኤርትራ ደንበ ተቃውሞ ተፈጢረ ነበረ ዓበይቲ ምንቅስቃሳት ከም በዓል ስምረት ከማን ኣይጠቐመን። ስለዚ ካብ ኣነነት ይረኣየካ ሓደ ሓደ። ስለዚ ካብ ኣነነት ከውፅእ ኣለዎ እቲ መንእሰይ። መንእሰይ ዝገብሮ ዘሎ ቃልሲ ፍሉይ ነገር ዝገበሮ ነገር እኮ የለን። ዓቢ ነገር ከም ዝገበርና ጌርና ገና ስርዓት ህግደፍ እኮ መንግስቲ እዩ። ሚኒስትሪ ምክልኻል ዘለዎ፣ ፋይናንስ ናይ ሃገር ዝሓዘ፣ ዓለማዊ ዲፕሎማሲያዊ ለቨሬጅ ዘለዎ። ስለዚ እሲ ክንቃለስ ከለና ሕጂ ክንሓስቦ ዘለናስ ገና ንብገስ ኢና ዘለና። ዝሓዝና ዘይብልና እንታይ ዝበሃል ኣየድልን እዩ። ትሕትና ከድልየና እዩ። ካልኣይ ነገር ከዓ ናይቲ ክኢላ፣ ናይቲ ዓቕሚ ዘለዎ ሰብ ክሰምዕ ክኽእል ኣለዎ። ንዓቕሚ ዘለዎ ክኢላ ኣፀጊዕካ ኖ በዚ እየ ዝኸይድ ገለ ተልካ ገለ ሲ ምስ መንደቕ ምርፃም እዩ ክኸውን። ስለዚ ከምኡ ርዲት ክህሉ ይኽእል ኣለዎ። ኣብ ዝኸደ ክትሰምዖ ከለካ ኖ ብርጌድ ንሓመዱ፣ ብርጌድ ንሓመዱ፣ ብርጌድ ንሓመዱ ክመርሖ፣ ኖ፣ ናይ ኤርትራ ፖለቲካ ብብርጌድ ንሓመዱ ኣይኮነን ዝምራሕ። እቲ ናይ ህዝባዊ ናዕቢ እዩ ደኣ ብብርጌድ ንሓመዱ ክምራሕ ዘለዎ እምበር ናይ ኤርትራ ፖለቲካ ናይ ለውጢ ሓይሊ ብክኢላታት ብኤሊት ብከምኦም ክምራሕ ከሎ ናይ ብሓቂ እቲ ንደልዮ ዘለና ነገራት እውን ክቀላጠፍ ይኽእል ማለት እዩ። ሕጂ ካብ ስምዒት ክወፅእ ይኽእል ኣሎ። እቲ ፀገም ኣነ ዝብሎ እንታይ መስካ ስምዒታውነት ኣሎ። እዚ ከዓ ክተኻኸል እዩ ኢለ ይሓስብ ማለት እዩ። Of course፣ ብርጌድ ንሓመዱ ኣብ ዝገበርክዎ ቃለ መሕትታት ነይሩ ብዙሓት መንእሰያት፣ ኣብ ብከተማታት ተወደበ፣ ተጠርነፈ ማዕበል እዩ። ብከተማታት ዝምራሕ እዩ። እዚ ማእኸልነት ኣለዎ ኢልካ ዶ ትሓስብ? ካብ ዝሕሉፍ ነበረ ፖለቲካዊ ምንቅስቃሳት፣ ከሳብ ገለገለ ንምሳሌ ድሕር ኣብ ቶሮንቶ ሓደ ሰብ ብርጌድ ንሓመዱ ካልእ ተዛሪቡ ሓላፍነት ኣይወስድን እቲ ካልጋሪ ዘሎ ወይ ድማ ኣብ ጀርመን ዘሎ ወይ ኣብ ኣሜሪካ ዘሎ። በዚ ከምዚ ክኸይድ ትኽእል ዶ? ኣነ ንመጀመርያ ግዜ ክሓቶም ከለኹ ንሕና ብከተማታት ኢና፣ ናይ ከተማ ካልግሪ ኣነ ናይ ከተማ ኤድመንተን ወይ ናይ ቶሮንቶ እዩ ዝብለካ። እዚ ብከተማ ተወዲብካ ማእኸልነት ዘይብሉስ ከዕውት ይኽእል ዶ ኢልካ ትሓስብ? እወ ናይ ግድን። ምክንያቱ ኣነ ካብቶም ፈርም ብሊቨር ወይ ከዓ ፅኑዕ እምነት ዘለኒ ኣብቲ ዘይምእኩል ፖለቲካዊ ህዝባዊ ዓመፅ። ኣብ ቤይ ኤርያ ዘለና፣ ኣብ ቤይ ኤርያ ዘሎ ህግደፍ ተስዒርናዮ። ኣብ ኤድመንተን ዘሎ ኣብ ኤድመንተን ተስዒሩ። ኣብ ኔዘርላንድስ ዘለዉ ሰባት ኣብኡ እንድሕር ስዒሮሞ እቲ ስርዓት ህግደፍ ብእኩብ ድምር እዩ ዝሰዓር። ስለዚ እዚ ናይ መንእሰይ ሓይሊ ከምዚ ዝብለካ እኳ እዩ። ኣብ ዓለም ኮኣሊሽን ድዩ ሶሊዳሪቲ ፈጢሩ ክሰርሕ ዘሎ እቲ ናይ ፖለቲካ ኤሊት ወይ ከዓ ናይ ፖለቲካ ሓይሊ እቲ ንስልጣን ዝወዳደር ኣካል ብላዕሊ ኮይኑ ዋላ ንበሎ ሽም ዳ የብሉ ጋቨርንመንት ኢን ኤግዛይል ድዩ ናሽናል ኣሴምብሊ ዲኻ ክትብሎ ብናይ ፖለቲካ ቴክኖክራት ወይ ከዓ ናይ ፖለቲካ ክኢላታት ዝምእከል ናይ ፖለቲካ ሓይሊ ተሎ እሱ ተወሃሂዱ ምእኩል ብዝኾነ መንገዲ ክሰርሕ ኣለዎ። እዚ ናይ መንእሰይ ሓይሊ ግን ናህሩ ከይቅንስ ኣብ ዘይተደለየ ሓድሕዳዊ ውድድርን ጎርፅን ከይኣቱ። ምክንያቱ ቅድሚ ሕጂ ዝሃስዮ ነቲ ናይ መንእሰይ ምንቅስቃስ ከምኡ እኳ እዩ። ሰንትራላይዝድ ክኸውን ምሽ ይፍትን፣ ዳሕራይ ሽዑ መራሒ ትመርፅ፣ መራሒ ውርዶ፣ ከም ዝግበር፣ ከም ዝውፃእ፣ ከም ዝበሃል፣ እዚ ናይ ብሓቂ ሃስይዎ እዩ። ብዝጥዕመካ መንገዲ ኣንፃር ስርዓት ኢሳያስ ክትቃለስ ስለ ዘለካ ናይ ብሓቂ ኣነ ካብቲ ንኩሉ መንእሰይ ዝምዕደሉ እንድሕር ኣሎ ኮይኑ እዚ ዲሰንትራላይዝድ ዝኾነ ግን ኮኦርዲኔተርስ ክህልዎ ይኽእሉ ይኾኑ። እዞም ግሎባል ዝበሃሉ ናይ ብርጌድ ንሓመዱ ዘለዉ ድሩት ስልጣን ሂብካ ንስራሕ ኣብ ምውህሃድ ከም ታስክ ፎርስ ኮይኖም ከገልግሉ። እዚኣቶም ገበርትን ሓደግትን ኣዘዝትን ትእዛዝ ኣውረድትን ገለ ክኾኑ የብሎም። እዚኣቶም እንታይ እዮም ዝገብሩ? ናይ ሓንቲ ከተማ ዝኾነ ይኹን ተበግሶታት ተሎ ኮይኑ ነቲ ስራሓት ይዓምዎ ማለት እዩ። ከምዚ ሕጂ ንሪኦ ዘለና ኣብ እስራኤል ኣባላት ብርጌድ ንሓመዱ ሓደጋ ወሪድዎም ክበሃል ከሎ በብከተማኦም ተወዲቦም ብርጌድ ንሓመዱ ንዓኣቶም ሓገዛት ይዋሃዱ ማለት እዩ። ሕጂ ኣዋሃድቲ ኣለዉ። ነቶም ኣዋሃድቲ ሕጂ ነዚ ከዋሃዱ ይኽእሉ። ሰላማዊ ሰልፊ ይድለይ ንኣብነት ኣብ ኒውዮርክ ወይ ከዓ ኣብ ጀኔቫ እቶም ግሎባል ዘለዉ ነዚ ኩሎም ከተማታት ነቲ መልእኽቲ ነቲ ሓሳባት የምፅዎ፣ ምስኦም ዲስካስ ገብሩ፣ ይዛረቡ። ከምዚ ግበሩ ግበሩ ይኮኑ፣ ኦርደር ኣይኮኑ ዝህቡ። ሉዝ ብዝኾነ መንገዲ ማለት እዩ። ልሕሉሕ ብዝኾነ መንገዲ ከምዚ ገይሮም ነቲ ናይ ስራሕ ምውህሃዳት ይፈጥሩ ማለት እዩ። እንተዘይኮነ ከምዚ ዓይነት መንእሰይ ኣብ ምእኩል ኣምፂኻ ኣብ ሓደ ቁራዕ ክትጥጥቖም ምፍታን ናይ ብሓቂ ነብሰ ቅትለት እየ ዝብሎ ኣነ። ብርጌድ ንሓመዱ ነብሰ ቅትለት እዩ፣ ክኸውን እውን የብሉን። ስለዚ ብርጌድ ንሓመዱ ምስቶም ኣብ ከባቢኡ ዘለዉ ሰባት እንዳተረዳድአ ኣብ ከባቢኡ ክሰርሖ ዝኽእል ነገራት ክሰርሕ እንድሕር ጀሚሩ ካብ ኣብ ፖለቲካ ጥራይ ኣብ ኮሚኒታዊ ንጥፈታት እውን ክነጥፍ ኮሚኒቲ ቤዝ ዝገበረ ማሕበረሰብ ወይ ከዓ ቤዝ ዝገበረ ርእሱ ዝኸኣለ ነቲ ህዝቢ ኣብ ምምፃእ ኣብ ምውዳብ ጥጡሕ ባይታ ኣብ ምፍጣር ካብ ተነፅሎታት ወፂኡ ኤርትራዊ ነንሕድሕዱ ዝተሓቋቆፈሉን ልክዕ ከምቲ ደገፍቲ ስርዓት ዝገብርዎ እውን ናቱ ርእሱ ዝኸኣለ ንጥፈታት ኣብ ምግባር እንድሕር ተዋሲኡ ዓብዪ ብልጫታት ክህልዎ እዩ ማለት እዩ። ካብኡ ሓሊፉ ተሪፉ እዚ ናብ ጥርኑፍ ዓይነት ፖለቲካዊ ቁራዕ እንድሕር ጠጢቕካዮ ነቲ ቅድሚ ሕጂ ዝረኣናዮ ውድቀት ንዑ ምድጋም ተዘይኮይኑ ካልእ ውፅኢት ክርከቦ ይኽእል እዩ ዝብል ዋላ ሓንቲ እምንቶ የብለይን ኣነ። So ንምሳሌ ሕጂ ኣብ ኣዲስ ኣበባ ዝሓለፈ ኣኼባታት ነይሩ። ኦፍ ኮርስ ምስ ኣዲስ ኣበባ ዘሎ ምስዚ ናይ ካናዳ ናይ ኣሜሪካ ናይ ኤሮጳ ዘሎ ክትርዳእ ነታ መልስኻ ነታ ክትብል ዘለኻ ሕሉፍ ካብ ሕሉፍ ርኢናዮ ኣይትሰርሕን፣ ተጠርኒፉ ኣይሰርሕን ያልካን። እዚ ግን ከስርሕ ይኽእል እዩ፣ ብፍላይ ነዚ ሙቭመንት ሕጂ ተበጊሱ ዘሎ። ግን ጠርናፈ ኸ ሳምሃው ሪፕረዘንት ዝገብር ናይ ብርጌድ ንሓመዱ መልሲ ድህብ ወይ ድማ ከም ንስኻ ትገብሮ ነርካ ዋን ኔሽን ብዛዕባ ብርጌድ ንሓመዱ መልእኽቲ ድሕልፍ ክህልዎም ዶ ኢልካ ትሓስብን ዋላ ባይኣ ትምልሳ ዘለኻ? ተረዲእካኒ ትሕተተይ ምሽ? እወ እወ፣ እንታይ መሲልካ ሕጂ ንኣብነት ኣብ ኢትዮጵያ እንድሕር ኣሎ ብርጌድ ንሓመዱ ኮይኑ ምስ ካልኦት እኮ ኮኦርዲኔት ገብር፣ ናይ ስራሕ ኮኦርዲኔሽን ፈጥር እዩ። ሓደ ማእከላይ ኣዛዚ ሓይሊ እንድሕር ፈጢሩ ሰንትራላይዝ እንድሕር ኮይኑ ብሓደ እዚ ወይ ካብ ሓደ መሪሕነት እንድሕር ክኸይድ ጀሚሩ ግን ነንሓድሕዱ ክፈሓፋሕን ነንሓድሕዱ ክጋራጮን ዘይተደለየ ውሽጣዊ ፍሪክሽንስ ፍሕፍሐን ክፈጥር እዩ ዝብል ርእይቶ እዩ ዘለና ኣነ ማለት እዩ። ግን ኣብ ኢትዮጵያ ዘለዉ ሕጂ ኣብ ኣዲስ ኣበባ ዘለዉ ይኹኑ ዋላ ንትግራይ ወሪዶም ዋላ ክንቃለስ ኢና ገለ እንድሕር ኢሎም እቲ ብርጌድ ንሓመዱ ኣብ ሙሉእ ዓለም ዘሎ ሎጂስቲካዊ፣ ሞራላዊ፣ ዲፕሎማስያዊ ኩሉ ሓገዛት ክገብረሎም ይኽእል። ስለዚ ሲ ነናሓድሕዱ ክደጋገፍ ክኽእል ኣለዎ። ዳሕራይ ኣብ ሓደ ደረጃ በፂሑ እኮ ፅባሕ ንግሆ እውን እኮ እዚ ንብሎ ዘለና መድረክ ተቐይሩ ንኩሉ ምእኩል ዝኾነ መሪሕነት ከድልዮ እዩ ዝበሃለሉ ግዜ ክበፅሕ ይኽእል ይኸውን። ሕጂ ግን ገና እዩ ዘሎ። እዚ ምንቅስቃስ እዚ ሲ ፖለቲካዊ እኩብ ዓቕምታቱ ከዋህልል እዩ ዘለዎ። ምክንያቱ ኣብቲ ውሽጢ ሲ ብዙሓት ናይ ፖለቲካ ውድባት እውን እኮ ኣለዉ እኮ እዮም። ኣባላት ናይ ብሩህ መጻኢ ኣለዉ፣ ኣባላት ናይ ኣክል ኣለዉ፣ ኣባላት ናይ ኤፒዲፒ፣ ኣባላት ናይ ኤርትራውያን ፍትሒ። እዞም ኩሎም ሲ ምስኣታቶም ከ ምእኩል እንድሕር ጌርካስ ከመይ ጌርካ ኢኻ ብዘይ ናይ ረብሓ ግርጭት ክትከይድ ትኽእል እውን? እዚ እውን ኣስጋኢ እዩ። ምክንያቱ እንድሕር ምእኩል ጌርካያ ምስዚኣታቶም እውን ክበታትነካ ዝኽእል፣ ከየሰማምዓካ ዝኽእል፣ ኣብ ውድድር ክእትወካ ዝኽእል ነገራት ተምፂኻ ነናሓድሕድካ እውን ቁርቁስ ክጅመር እዩ ማለት እዩ። ስለዚ በዛ ዘለዋ ብሚኒማም ኣጀንዳ ከይተጀሚሩ ግን ኣይ ቲንክ እቲ ዝሓሸ ውፅኢት ክርከቦ እዩ ካብ ብርጌድ ንሓመዱ እየ ዝብል ዘለኹ። መርሓባ። ኣብ ሰዓት እዚ እውን ከም ዝሰምዖ ዘለኹ፣ correct me if I'm wrong፣ ምስ ይኣክል ናይ ምርኻብ ወይ ናይ ምውሃድ እሰማዕ ኣለኹ። ትኽክል ድዩ ኣይኮነን? ሓንሳብ ኮንካ ናይ ምስራሕ ምስ ይኣክል። ኣነ ኣብ ኤሮጳ ኣይፈልጦን እየ። ኣብ ኣሜሪካ ግን ናይ ዓይኒ ምስክር እየ። ኣባል ይኣክል ኣይኮንኩን ኣነ። ግን ኣብ ሲያትል እቲ ክንከይድ ከለና ኣብ ሲያትል ፌስቲቫል ናይ ህግደፍ ኣብ ዝነበረሉ እዋን እቲ ኩሉ መሳለጥያታት፣ እቲ ኩሉ ፋይናንስያላዊ ኩሉ ሓገዛት ዝገብር ነበረ ይኣክል እዩ። ኣብ ዳላስ ዝረኣናዮ ይኣክል እዩ። ብዙሕ ሓገዝ ዝገብር ነይሩ። ኣብ ቤይ ኤርያ እንድሕር ርኢኻ ብጣዕሚ ኣዝዮም ኣያታት ምቕሉላት ናይ ብሓቂ ነዚ ብገንዘብን ብፍልጠትን ብገለን ከይበቐቑ ዝሕግዙ ኣባላት ናይ ይኣክል ኣለዉ። ነቲ ብርጌድ ንሓመዱ ኣነ ኣብ ከባቢ እየ ዝሪኦ ማለት እዩ። ስለዚ ሲ ናይ ብሓቂ ብርጌድ ንሓመዱ ኣብ ናይ ዩኤስ ኣብ ጎኑ ይኣክል ምህላው ብጣዕሚ ዕድለኛ እዩ። ኣባላት ይኣክል ከዓ ናይ ብሓቂ ፖለቲካዊ ዓቕምታቶም ኩለንተናኦም ተሪኢኻዮም ናይ ብሓቂ ቁሩብ ዕድመ እውን ካብቲ መንእሰይ ዕድመ ክሊ ዝወፁ፣ ኣብ ናተይ ክሊ ዕድመ ዝርከቡ፣ ኣብ ማእከላይ ዕድመ ዝርከቡ መብዛሕትኦም ገለ ስለ ዝኾኑ ካብቲ ዘለዎም ተመክሮ እውን ንብርጌድ ንሓመዱ ኣብ ምእላዩ ናብ ጎደና ዓወት ናብ ምውሳዱ ተራ ይፃወቱ ኣለዉ፣ ክፃወቱ ከዓ ይግባእ እዩ። ምክንያቱ ብርጌድ ንሓመዱ ናይ ኩሉ እዩ። ብርጌድ ንሓመዱ ናይ ብርጌድ ንሓመዱ ዝበሃል ነገር፣ ብርጌድ ንሓመዱ ናይ ይኣክል እዩ፣ ናይ ብሩህ መጻኢ ይኹን ከምዚ ከማይ ዋናሽ ንበር ኣብ ገለ ኣብ ኩሉ ዝመፀ ንኩላትና ጠርኒፉ ሒዙና ዘሎ ማለት እዩ። ስለዚ ገሊኦም ሰባት ከም መባኣሲ ክጥቀምሉ ይኽእሉ ይኾኑ። ይኣክል ከምዚ ገይሩ ይቋፃፀሮ እንዲ የብሎ እንዲ ገለ ኣይረኣየንን ንዓይ፣ ከምኡ ኣይኮነን ዘሎ። ግን እቲ ምትሕግጋዝ ግን ክህሉ እውን ኣለዎ። ካብዚ ዘለዎ ንላዕሊ እውን ክሰርሑ ኣለዎ። እተን ናይ ፖለቲካ ውድባት እውን ነዚ ኣብ ብርጌድ ንሓመዱ ተኣኪቡ ዘሎ መንእሰይ ኣብ ምእላዩ፣ ኣብ ምንቅሑ፣ ፖለቲካዊ ዓቕምታት እውን ኣብ ምዕባይ። ምቅዋም ጥራይ እኮ ኣይኮነን እኮ። ክትቃወም ከለኻ እኮ ካብቲ ኣብ ኤርትራ ዘሎ ስርዓት እውን በተሓሳስባ ክትበልፆ ክትክእል ኣለካ። ነዚ ንምግባር ተኮይኑ ከዓ ውህሉል ዓቕሚ ዘለዎም ውድባት፣ ናይ ነዊሕ ዓመታት ናይ ፖለቲካ ተመክሮ ዘለዎም፣ እንታይ እዩ ዲሞክራሲያዊ ምሕደራ፣ ኣድላይነት ናይ ቅዋም፣ ኣድላይነት ሓሳባትካ ነፃ ናይ ምግላፅ፣ ከምዚታት ከማን ኣስተምህሮ እናሃቡ ነቲ ዕድል ዘይረኸበ መንእሰይ ኣተሓሳስብኡ ክቕይርዎ ክኽእሉ ኣለዎ። እዚ ኢኻ እቲ ቀዳማይ ክስራሕ ዘሎ። ምክንያቱ ንሕና መንግስቲ ንምቕያር ዘይኮነ ስኒ በተሓሳስብኡ ዲሞክራሲያዊ ክብርታቱ፣ ማሕበራዊ ክብርታቱ ብቑዕ ዝኾነ ኤርትራዊ ዜጋ ምፍጣር ክኾን ኣለዎ እቲ ቃልስና ማለት እዩ። ስለዚ ንምግባር ከዓ ኣስተምህሮታት ምሃብ ተኮይኑ እቶም ተመክሮ ዘለዎም፣ እቶም ኣብ ፖለቲካ ነዊሕ ዝፀንሑ ነቲ መንእሰይ ወለዶ ክምህርዎ እንታይ ይፅላእ? እዚ ምንፅፃር ክህሉ የብሉን። እዚኦም ናይ ውድባት እንዲዮም፣ እዚኦም ናይ ጀብሃ እንዲዮም፣ እዚኦም ናይ ሻዕብያ እንዲዮም፣ እዚኦም እንዳበልካስ ኣየስርሓናን። ቅድሚ ሕጂ ሰብ ብሰብነቱ ክንቀርቦ ክእል ኣለና፣ ብትሕዝትኡ፣ በተሓሳስብኡ፣ ብድሕረ ባይትኡ ከማን። ምክንያቱ ይረኣየካ እዩ ሓንሳብ ሓንሳብ ብሰንኪ ድሕረ ባይትኡ ሓደ ሰብ ብቕንዕና ንህዝቡን ሃገሩን ከገልግል እናመፀ ከሎ ክንፀግን ክባረርን ክስጎግን ክትሪኦ ከለካ ደስ ኣይብለካን። ስለዚ ብዝተኻእለ መጠን ሓደ ካብቲ ምኽርታት እንታይ እዩ? ሓቋፊ ክኸውን ንኩሉ። ምክንያቱ እቲ ብርጌድ ንሓመዱ ሲ ወዲ 18 ዓመት መንእሰይ ኣሎ፣ ወዲ 80 ዓመት ተቓላሳይ ናይ ጀብሃ ናይ ሻዕብያ ዝነበረ ኣሎ። ነዞም ኩሎም ከመይ ጌርካ ተፈጢሩ ዘሎ ናሽናል ሃርመን ወይ ከዓ ሃገራዊ ስኒት ከመይ ጌርካ ሒዝካዮ ትኸይድ ናብ ለውጢ ተብፅሖ፣ እዚ ክስራሓሉ ኣለዎ ይብል። ብዛዕባ ብሩህ መጻኢ እንታይ ግምጋም፣ እንታይ ርእይቶ ኣለካ? ብከዛ ኣብቲ ደንበ ተቃውሞ ጸኒሓ ኣለኻ። ርእይቶኻ እንታይ ይመስል? ብዙሓት እዚ ሕጂ ካብ ህዝቢ ዝመጻኒ ሕቶ እዩ። ኣክቹሊ ቃለ መሕተት ኣለኒ ስለ ዝበሉኒ እንታይ ርእይቶ ኣለዎ? ጸገም የብሉ። እንታይ መሲልካ፣ ምስ ብሩህ መጻኢ ከም ትካል እኳ ተዘይኮነስ ዋላ ምስ ውፉይሲ ብዙሕ መዓልታት የዕሊለ ኣለኹ ማለት እዩ። ሕጂ ነገራት ብርሑቕ ኮንካ ክትሪኦም ከለኻን ምስ ቀረብካ ናብ ፖለቲካ በበይኖም እዮም። እቲ ቀደም ዝነበረ ናይ ፖለቲካ ኣተሓሳስባታት ናይ ምንፅፃግ፣ ናይ ምውድዳቕ ዓይነት ፖለቲካታት ንኸይድ ነርና፣ which is ኣዝዩ ድሑር ፖለቲካዊ እንታይ ዝበሃል እዩ። ኢትዮጵያ ረኣዮ። ህወሓትን ፌደራል መንግስቲ ኢትዮጵያን ክንደይ 1 ሚልዮን ዝኾኑ መንእሰያት ኣጥፊኦም፣ ዚሮም ዚሮም ኣበይ መፅኦም? ኣብ ጣውላ እዮም ኮፍ ኢሎም። ሕጂ ኣነ ኣብቲ ድሒሩ ዘምፃእክዎ ሓሳባት እንታይ እዩ? ምስ ዝኾነ ይኹን ሓሳባት ዘለዎ ኤርትራዊ ምንፅፃግ ዘይኮነስ ምቅርራብ እዩ ዘዋፅኣና እሞ ምስ ኩሎም ክቀራረብ ኣለኒ ዝብል ርእይቶታት ብዙሕ እውን ኣብ ሚድያታት እናቕረብኩ ይዛረበሉ ነይረ። ብዙሕ ከዓ ለውጥታት ኣምፂኡ እዩ። እቲ ዝነበረ ቴንሽን፣ እቲ ዝነበረ ሓድሕዳዊ ምፍርራሓት ናይ ብሓቂ ሴርናዮ ኢና ንዑ ክብል ደሊ። ምስ ውፉይ ግናይ መዓልቲ ሕጂ ኣብ ቃለ መሕትት ብሓንሳብ ተዓዲምና ቀሪብና ኣለና ማለት እዩ። ንዘራረብ ኢና እውን። እዚ ስትራቴጂ፣ እዚ ዝኸይድ ዘሎ ቃልሲ ከመይ ጌርና ናይ ህዝብና ወፅዓ ንሕፅር ኣብ ዝብል ነገራት ትዘራረብ። እዚ ክኸውን ከሎ ናይ ግድን 100 ካብ 100 ክትሰማማዕ ኣለካ ማለት ድዩ? ዋላ 30 ካብ 100 ዋላ 40 ካብ 100 እንድሕር ተሰማሚዕካ፣ ኣብቲ ዘሰማምዓካ እንድሕር ሰሪሕካ ንህዝቢ ኤርትራ ጠቕሞ። ህዝቢ ዘይጥቀም እንታይ እዩ? ኣብቲ ዘፈላለየካ ነኺስካ ክትበኣስ ከለኻ ማለት እዩ። ምክንያቱ ብሩህ መጻኢ እኮ ሚሳኤል የብሉን። ብሩህ መጻኢ ሄሊኮፕተር የብሉ፣ ኣየር የብሉ፣ ታንኪ የብሉ። ብሩህ መጻኢ እኮ ኣብ ዲያስፖራ ዝቕመጥ ሓደ ናይ ኣይዲዮሎጂ ምንቅስቃስ እዩ። እዚ ናይ ኣይዲዮሎጂ ምንቅስቃስ ከዓ ክቕበሎን ክነፅጎን ዝኽእል ሚካኤል ኣይኮነን፣ ሰሎሞን ኣይኮነን፣ ህዝቢ ኤርትራ እዩ። ህዝቢ ኤርትራ እንድሕር ተቐቢልዎ ክቕበሎ እዩ። ህዝቢ ኤርትራ እንድሕር ነፂግዎ ክነፅጎ እዩ። ስለዚ ኣብ ከምዚ ዓይነት ነገራት ካብ ንዕኡ ክነፅጎ ንዕኡ ክቕበሎ ኢልካ ብዙሕ ህልግታት ትገብር፣ ከመይ ጌርካ ምስኣታቶም ኣብቲ ብሓባር ከሰማምዓካ ዝኽእል ነገራት ትሰርሕ እዩ። እቲ ዝዓበየ ነገር ክገርመካ፣ ኩሉ ደላይ ለውጢ ኤርትራዊ ሽሙ ኢላ መብዛሕትኡ ዝለዋወጥ እምበር፣ at the end of the day እታ ድሌቱ እንታይ መሲልካ? እታ ንኢሳያስ ምስዓር እያ። እንታይ ደኣ እንተልካኒ፣ እቲ ቀንዲ ፀገም እቲ ኢጎ እዩ። እቲ ኢጎ ኣነነት ኣለካ። ከምዚ ዝሓዝካ ዘይብልካ፣ ዓቕሚ ዘይብልካ ከለኻስ ከምዚ ዓቢ ምንቅስቃስ ዘለካ፣ ከምዚ ሓደ ዓቢ ዓርሞሽሽ ሰራዊት ዘለካ ከምኡ ጌርካ ትሪኦ። ከምቲ ህዝባዊ ግንባር ኣብ ሜዳ ከሎ ዝነበሩ ዓቕምታት ዘለካ ኮይኑ ይስምዓካ ሓንሳብ ሓንሳብ፣ ኣይኮነን? ዓቕምታት የብልናን። እተን ፖለቲካን ውድባት ዓቕመን ድሩት እዩ። ድሩት ስለ ዝኾነ ዓቕመን እኳ እዮም 30 ዓመት ሙሉእ ለውጢ ክነምፅእ ዘይከኣልና። ስለዚ ዓቕምታትካ ፈሊጥካ፣ ነቲ ትኸይዶ ነበርካ ኣካይዳታት ዳግመ ግምት ጌርካ፣ ሓሳባትካ ኣውሪድካ፣ ኣደይብካ፣ መን ኣለካ ኸ? መቃልስትኻ እዮም። ምስኣታቶም ኮንካ ተሓባቢርካ ክትዓብዮን ምስኣታቶም ተሓባቢርካ ከተልምዖ ትኽእል ነገራት ይበዝሕ ካብ ምስኣቶም ተሃላሊኽካ ትጥፎ ማለት እዩ። ህዝቢ ከዓ እሱ እዩ ከዓ ዝደሊ። ህዝቢ ከዓ ክርኢ ከሎ፣ ንኣብነት ኣነ ሕጂ ብለካ ኣለኹስ ኣብ ኢንተርቪው ክቐርብ ከለኹ ናይ ብሩህ መጻኢ ምስ ካልእ ብዙሓት ሰባት ደው ኢሎም ነዚ ትገብሮ ዘለኻ ብጣዕሚ ደስ ዝብል ህዝቢ ምቅርራብ ገለገለ ኢሎም ፖዚቲቭ ዝኾነ መልስታት ትሰምዕ ማለት እዩ። ሕጂ ህዝቢ ማዕረ ክንደይ ሞቲቬት ትገብሮ ኣለኻ ማለት ኢኻ። ሞቲቬሽናል ኣክቲቪስት ትኸውን፣ ነቲ ህዝቢ ደሓን ናብ ሓደ ንመጽእ ኣለና፣ ፍልያትና ጸብብ ኣሎ፣ ጥራይ ንስኹም ጆይን ግበሩና ክትብል ከለኻ እቲ ዝሓሸ ናይ ቃልሲ መንገዲ እየ ዝብሎ። ዋላ እኳ ኣይንተዓወትሲ ዳርጋ ፍርቂ ዓወት እየ ዝብሎ እቲ ምቅርራብ። ከም መንጎ ኣብ መንጎ ዝርኢ ዘሎ ሰብ ሕጂ እቲ ኣብቲ ደየለ ክሓስብ ከሎ ሕጂ ትሕዝቶ ናይ ዋን ኔሽን ዕላማ ማለት እዩ፣ እቲ ኣይዲዮሎጂ ማለት እዩ። ትሕዝቶ ናይ ብሩህ መጻኢ ይፈላለ እዩ። ሕጂ ሰብ ክሓቱኒ ከለዉ ደፍናሊ ክሓትዮም ትሕዝቶ ከምዚ እንድሕር ኮይኑ ሰብ ብትሕዝቶኻ እዩ ዝመፀካ። ናትካ ፕላትፎርም እንታይ ይመስል ንዑ ርእዩ ኦኬ እዚ ከኺደ ንኽእል እዩ። ገሊኡ ስምዒታዊ ዝወፀ ትሕዝቶታት ክህሉ ይኽእል እዩ። ግን ዝሓተትኩኻ ምኽንያት እንታይ መስልካ? ትሕዝቶኹ ናይ ዋን ኔሽንን ናይ ብሩህ መጻኢ ፍልይ ዝበለ ይመስለኒ። Correct me if I'm wrong። ሕጂ እቲ ሰብ ከዓ ክትከስቦ እንድሕር ኮንካ don't you think ኣፒሊንግ ክኾን፣ ኣፒሊንግ ክኾን ከይኮነ ቅንዕና ምሳለካ እቲ ፕላትፎርም ማለትካ ክሊር ክኾን ኣለዎ። ቀዳማይ ዋን ኔሽን ዝበልካያ ሃገራውያን ዋን ኔሽን ሓንቲ ሃገር እያ። ኣብኢታት ቁርትለይ ክስታይ ገበረኩምን ናይ ምርኻብ ወይ ከዓ ለውጥታት ተገይሩ እዩ ትብለን ትኽእል ኣሎ ኣብ ናይ ብሩህ መጻኢ? እንታይ ከምታ ዝበልኳ እኳ እታ ኣፕሮች እንድያ እቲ ዝዓበየ ኣጀንዳ ናይ ዝኾነ ይኹን ናይ ፖለቲካ ኦርጋናይዜሽን እቲ ኢንድ ጎል ወይ ከዓ እቲ ምዕራፍ እቲ ቀንዲ ኣገዳሲ ምዕራፍ ናይ ብሩህ መጻኢ ኣብ ኤርትራ ዲሞክራሲያዊ ስርዓት ንክትከል እዩ። ምዕራፍ ናይ ዋን ኔሽን ከዓ ከምኡ እዩ። ሕጂ ብሄን ትመፆ ዝበሃል ጉዳያት ኣነ እየ ቁኑዕ ዘለኹ ንስኻ ኢኻ ጌጋ እንድሕር ኢልካ ናብ ዘይተደለየ ወጥሪ እዩ ዝኸይድ። ዝኾነ ይኹን ኤርትራዊ ከም ኣክቲቪስት ሎሚ እኳ ዋን ኔሽን የለን፣ ብሩህ መጻኢ ግን ኣሎ፣ ይንቀሳቀስ እዩ ዘሎ። ዋላ እኳ ድሩት ተኾነ ተዓቕሙ ኩሎም እኮ ምሻለካ ኣብዚ ሰዓት እዚ እንድሕር ርኢና ኮይና ሲ ዋላ ብሩህ መጻኢ ድዩ ዋላ ይኣክል ድዩ እኮ ዳርጋ በቲ ናይ ማዕበል ናይ ብርጌድ ንሓመዱ ተዋሒጦም እዮም ዘለዉ። ኣለና ኢልካ እውን ትዛረበሉ ኣይኮነን። ጉባኤ ክትገብር ትኽእል፣ ገለ ክትገብር ትኽእል፣ ግን በቲ ናይ ብርጌድ ንሓመዱ ኣካይዳታት ተዋሒጦም እዮም ዘለዉ። ስለዚ ሲ ኩሎም ሲ ካብቲ ናይ ብርጌድ ንሓመዱ ዝኸይድ ዘሎ ሓይልን ኤነርጂን እዮም ዝምገቡ ዘለዉ እምበር ነብሶም ከም ምንቅስቃስ ዋላ ኣበርክቶ ይሃልዎም ሲ ቪዚቢሊቲኦም ሲ ደብዚዙ እዩ ዘሎ። ዳርጋ ኩሉ ኣቓልቦ ሲ ናይ ብርጌድ ንሓመዱ እዩ ዘሎ ብሰዓት እዚ። ሕጂ እንታይ ክብለካ ደልየ፣ ምዕራፍ እንድሕር ዲሞክራሲያዊ ስርዓት ንምትካል ኮይኑ፣ ምዕራፍ ስርዓት ህግደፍ እንድሕር ምስዓር ኮይኑ፣ እቲ ኣብ መንጎ ዝመፅእ ነገራት ሃልኪ እዩ፣ ሓርጎፅጎፅ እዩ ክኸውን ማለት እዩ። ስለዚ እቶም ከምኡ ዝሓስቡ ዘይተሻቐሉ፣ እቶም ብደገ ኮይኖም ዝሻቐሉ ዘለዉ፣ ሓንሳብ ሓንሳብ ኣነ ዝብል እንታይ መሲልካ፣ በቲ ናይ ኤርትራውያን ናይ ፖለቲካ ርእየ እውን ብሪያሊቲ ኣብ መንጎ ከም በዓል ዋን ኔሽን ዝነበረ ምንቅስቃስ፣ ኣብ መንጎ በዓል ብሩህ መጻኢ፣ ኣብ መንጎ ይኣክልን ኣብ መንጎ ብሩህ መጻኢን ኣብ ዝፍጠር ፍሕፍሐ ፖለቲካዊ ረብሓታቶም ከኻዕብቱ ዝደልዩ ኣካላት ኣለዉ። ኤዘር ደገፍቲ ናይቲ ስርዓት ወይ ከዓ ተደናገፅቲ ናይቲ ስርዓት። ነዚ ደንበ ተቃውሞስ ከመይ ገይሮም የውስይዎ፣ ከመይ ገይሮም የዳኽምዎ ዝሓስቡ ሰባት ኣለዉ። እዞም 5G ኢለ ይፅውዖም ኣነ። ሕጂ ኣብዚ ቀረባ ግዜ ዘስተባህብሎም 5G እንታይ መሲልካ፣ ባይ ኤኒ ሚንስ ከመይ ገይሩ ኣብ ውሽጢ ደንበ ደለይቲ ፍትሒ ሓርጎፅጎፅ ይፍጠር እዩ። እቲ ደስ ዝብለካ ከዓ ኣብዚ ሕጂ እዋን ኣብዞም ኩለን ናይ ፖለቲካ ውድባት በቲ ናይ ብርጌድ ንሓመዱ ህዝባዊ ማዕበል ተዋሒጠን ስለ ዘለዋ ነንሕድሕደን እውን ቴንሽን የብለን። ቀደም ኣብ መንጎ ይኣክልን ብሩህ መጻኢን እኮ ቴንሽን ነይሩ። ሕጂ ቴንሽን ኣሎ? የለን። ብሓባር እዮም ኩሎም ኣብ ሓንቲ ሴድያ ኮፍ ኢሎም፣ ኣብ ሓንቲ ኣኼባ፣ ኣብ ሓንቲ ጉባኤ፣ ኣብ ሓንቲ ከተማ ተኣኪቦም ዝውዕሉ ዘለዉ ማለት እዩ። ስለዚ እቶም ከምኡ ዝብሉ ሰባት ኣገዲሽዎም ዘሎ ኣነ ዝብል እቲ ሮድማፕ ወይ ከዓ እቲ ማኒፌስቶ ዘይኮነስ እቲ ቀንዲ እንታይ ኮይነን እዘን ውድባት ደይበኣሳ ዘለዋ ከምቲ ናይ ቀደመን ኢሎም ተሻቐሉ እየ ዝብሎም ኣነ። ናተይ ርእይቶ እዩ እዚ። እወ፣ ግን to be fair ሰለሙን ሓወይ፣ እዘን ብዙሓት ውድባት መጻ ይኸዳ፣ መጻ ኸዳ። ምሽ? ኣስተውዒልና ኣሎ 30 ዓመት። ኣነሲ ኣብ ደንበ ተቃውሞ ነዊሕ ጸኒሐ እየ። ብተፈለየ መገዲ ማለት እዩ። ግን መጻ እሞ ገሊኡ ብሓላፍነት ብስልጣን ድየን፣ ገሊኡ ተፈላለየ ኣሎ ደይጠቅም፣ ንዓነ ክሪኦ ከለኹ ኣውራጃ ብልዎ፣ ክሳብ ክንደይ ሓቅነቱ፣ God knows፣ ክስጎም ኣይትርእየን ኢኻ። ሕጂ እውን እቲ ካልእ ሰብ ከምኡ ርኢ ክርኢ ከሎ እንታይ ይብል? ሕጂ ከ እንታይ ክገብሩ እዮም ድብል ሕቶ የምጽእ። ኣብ ገለገለ ሓላፍነት ክወስድ ኣይክእልን እዩ እቲ ኣብ ደንበ ተቃውሞ ዘሎ ኸ። ቢካዝ እንድሕር ሓንቲ መሲልካያስ ጽቡቕ፣ ነዊሕ ዘይትጸንሕ እንድሕር ኮይና ደንበ ተቃውሞ ክብለካ ኣለኹ ኣነ። ኩሉ ዝጠቐስካዮ ጸገማት ኣሎ፣ ኩሉ ሕጽረታት ኣሎ። ዋላ ኣብ ኢትዮጵያ ጉባኤ ክኸይድ ከሎ እንድሕር ኢኻ እንኳ ሃገራዊ ባይቶ ናይ ሃይማኖት ጸገም ነይርዎ። በዓል ስምረት፣ በዓል ካልእ ተመጺኻ ኣውራጃዊ ጸገም ኣለዎ። ኩሉ ዓይነት ጸገማት እዩ ዘለዎ። ናይ ምንጻል ጸገም ኣለዎ። ወዲ ገጠርን ወዲ ከተማን ንኩሉ ብሓንሳብ ኣፋቒሩ ክኸይድ ዘይምኽኣል ጸገም፣ ብዙሕ ጸገማት እዩ ዘለዎ። እቲ ጸገማት ዘሎ ዝከሓድ ኣይኮነን። እዚ ግን እንታይ መሲልካ፣ ኩሉ ግዜ ቃልሲ ዝበሃል ኮ ንኸምኡ እኳ እዩ። ስጋዕ ትዕወት ኩሉ ግዜ በዚ ዓይነት መስርሓት ኢኻ ትሓልፍ ማለት እዩ። ክትሓብኦ እውን የብልካን። ዋላ ሓንቲ እዚ ድኽመታትና እዩ። ከምኡ ተዘይህልወና ነይሩ እሞ ክንድዚ ዓመታት እኮ ኣይምወደን እዚ ቃልሲ ነይሩ እኮ። ሓደ ካብ ማሕበረሰብ ዓለም ዝተነጸለ ስርዓት ክንስዕር ዘይከኣልናሉ ምኽንያት እኮ እንታይ መሲልካ? እቲ ዲሞክራሲያዊ ፍትሓዊ ትሕዝቶና ናይ ብሓቂ ንኤርትራውያን ይእሚኑ እቲ ማጆሪቲ ዝበሃል ህዝቢ ኤርትራ ተዝዓስል ነይሩ እኮ እቲ ለውጢ እኮ ቀደም መጸ ነይሩ። ስለዚ ኣነ ደንበ ተቃውሞ ፐርፌክት እዩ ወይ ከዓ ጽቡቕ ካብቲ ዝነበሮ ይሓይሽ እየ ዝብል ዘለኹ እምበር ለውጢ ስጋዕ ዘምጽእ ክመሓየሽ ክኽእል ኣለዎ። እዚ ጥራይ ኣይኮነን፣ ካብዚ ንላዕሊ ዓቕሚ ተዘይገይሩ በዚ ዘሎ ዓቕሚ ጥራይ ለውጢ ከምጽእ ኢልካ ምሕሳብ የዋህነት እዩ። ግን ይመሓየሽ ዘሎ ትልካኒ ቁሩብ ይመሓየሽ ኣሎ። ብጣዕሚ ሲልካ ንሕና እኮ ድሕረ ባይታና ከዓ ክንሪኦ ክንክእል ኣለና። ሓንቲ ዩኒቨርሲቲ ካብ ዘይብላ ዓዲ ዝመጻና ህዝቢ ኢና። እዚ መንእሰይ ትብሎ ዘለኻ ኩሉ ናይ ብሓቂ ኩሉ ጸጋታት ዝተሓረሞ እዩ። ወዲ 14 ዓመት ከሎ ንሽመልባ ወይ ንኻርቱም ንኸሰላ ወፂኡ ብኡ ገይሩ ብሊብያን ብገለን፣ በዚ ጌርካ ብኡጋንዳን ብገለን ከርቲቱ ዝመፀ፣ ብዙሕ ዕድላት ዘምለጦ መንእሰይ፣ ኣብ ውሽጢ ዘይጠቕመ ዓመታት ኣተሓሳስባታቱ ተቐይሩ ዲሞክራሲያዊ ዓቕምታቱ ይዕብዩ፣ ኣብቲ ቃልሲ ኣበርክቶ ናይ ምግባር ተኽእሎታት ድሩት እዩ። ግን ካብ ግዜ ናብ ግዜ ለውጢ ዝመፅእ ዘሎ ኮይኑ ይስምዓኒ። ካብ ግዜ ናብ ግዜ ለውጢ መፅእ ከሎ ዝስምዓኒ፣ ከምኡ ኢኻ ቃልስኻ። ኣክቹሊ ካብዚኣ ካብ ተኸታተልቲ ነዚ ጉዳያት ሕቶ ደምፁለይ ካብ ሰብ ድመፀት እያ ማለት እዩ። ብርጌድ ንሓመዱ ክጅምር ከሎ ሲ ናይ ብሓቂ ግዱስ ተወፂዑ መሰል ስኢኑ ብዙሕ ርእዩ ድመፀ መንእሰይ እዩ። ኣብ ሰዓት ግን ብተወሰኑ ሰባት ይጭዎ ኣሎ ንዝብል ሕቶ ቀሪብለይ እሞ እዚኣ ናባኻ ክትመፅእ ይጭዎ ኣለዎ ድዩ? ሕጂ ካብቲ ሓደ ቁርት ለይድረአ ኣብዚ ማስ ሚድያ፣ ንበየነ ውፉይ ማለት እዩ፣ ካባ ተኸዲኑ ክኣቱ ከሎ፣ እዚኢታት ሲ እንታይ ዓይነት መልእኽቲ ሰድድ መንእሰይ ዝጀመሮ ወፍሪ ናይ ቃልሲ ናይዚ ዌቭ ናይ ብርጌድ ንሓመዱ ሲ ይጭዎ ኣሎ ዶ? ሕጂ እዚኣ ሕቶ ናይ ሰብ እያ። ኢንፋክት ዝቐረባ እዋን ዝወፅእ ሓደ ሓደ ቪድዮታት ከዓ ትሪኦ እሞ ንዓኻ ሕቶ ኣቕርበልካ ኣለኹ። ዲትን ክጅምር ከሎን ሕጅን ይፈላለ ኣሎ? እሞ በየነ እንድሕር ክጨውዮ ወይ ከዓ በየነ ውፉይ ወይም ሰሎሙን ገብረየሱስ ኣብ ጅቡኡ እንድሕር ክእትዎ ዝኽእል ኮይኑ፣ እቲ ድኻም ካብቲ ምንቅስቃስ ማለት እዩ። ስለዚ ከምኡ ኢልካ ሰባት እንታይ መሲልካ ሓደ ሓደ ነገራት ክርእዩ ይኽእሉ ማለት እዩ። እሱ ከዓ ማለት ኩሉ ሰብ ዝኾነ ይኹን ሓደ ሓደ ጌጋ ክህሉ ከሎ ኩሉ ሰብ ይሰማማዓሉ ማለት ኣይኮነን። ኣነ ሕጂ ኣብ ህዝባዊ ቃልሲ እየ ዝኣምን። ኣነ ህዝባዊ ቃልሲ ከዓ ናይ ህዝቢ እዩ። ህዝቢ እዩ ዋጋ ዝኸፍል ዘሎ። ስለዚ ሓደ ሓደ ዘይብሱላት ሰባት ማለት እዩ ከምዚ ናይ ሓደ ዝኾነ ይኹን ኢቨንትስ ዝውድቡ ዘብሉ ገለ ነቲ ህዝባዊ ዝኾነ መልክዕ ናይ ብርጌድ ንሓመዱ ብኣሉታ ክፀሉ ዝኽእል ነገራት ክገብሩ ይኽእሉ። ኣነ ምስኡ ኣይሰማማዕን እየ፣ ክግበር የብሉን። ምክንያቱ እዚ ቃልስና ናይ ህዝቢ እዩ። ናይ ህዝቢ ስጋዕ ዝኾነ ህዝቢ መሲልና ክንከይድ እዩ ዘለና። ናይ ውልቀ ሰብ ቃልሲ ዝበሃል ነገር የለን። ንውልቀ ሰብ ካብ ዝግባእ ንላዕሊ ምኩሕሓል ገምታ ገለ ኣድላይነቱ ይረኣየኒ ንዓይ። ተቓላሳይ ውፉይ ከዓ ንከምኡታት ኢሉ ዝቃለስ ኮይኑ ይስምዓኒ። ከምኡ ዝደሊ እውን ኣይብልኒ ኣነ። ምክንያቱ ንፉዕ እዩ፣ ይቃለስ ኣሎ። ህዝቢ ንምንታይ ፈትይዎ ኢልካ ሓደ ሰብ ክትፀልኦ ኣይትኽእልን ኢኻ። እንታይ ደኣ እቲ ቃልሲ ሲ ህዝባዊ ግን ናይ ምዃን ግን ናይ ኩሉ ሰብ ሓላፍነት እዩ ማለት እዩ። ሕጂ እንታይ ክብለካ ደልየ ዘለኹ መሲልካ፣ ውልቃዊ ሓደ ውልቀ ሰብ ሓደ ክገብሮ ዝኽእል ነገር የለን። ህዝቢ እዩ ለውጢ ከምፅእ ዝኽእል ማለት እዩ። ብርጌድ ንሓመዱ ቀዳማይ ነገር እንታይ መሲልካ፣ ብኣይዲዮሎጂ ይኮነን ተበጊሱ፣ ብህዝባዊ ኣብያ እዩ ተበጊሱ። ሕጂ ብህዝባዊ ኣብያ ዝተበገሰ ሓሳባት ምስ ናይ ውልቀ ሰባት ጌርካ ከተተሓሕዞን የብልካ። ማንም ውልቀ ሰብ ኣበርክቶ የብሉን። እንትርፎቶም ኣብ ጀርመን ኣብ ጊሰን ዝጀመርዎ እሞ ኣብ ሙሉእ ዓለም ነዚ ጉዳይ እዚ ዘጓሃህርዎ ኤርትራውያን መንእሰያት እምበር፣ ከም ሓደ ናይ ውፅኢት ናይ ሓደ ኣይዲዮሎጂ ጌርካ ንብርጌድ ንሓመዱ ምርኣይ ብመሰረቱ ጌጋ እዩ። ስለዚ ንሕና ብዓብዩ እንታይ መሲልካ ንኢሳያስ ዘይኮነስ ኣብ ኤርትራ ፍትሓውን ዲሞክራሲያውን ስርዓት ንምትካል ኢና ንቃለስ ዘለና። ኩሉ ኣድህቦታትና ከዓ ናብኡ ክኾን ኣለዎ። ኩሉ መልክዓትና ይኹን ኣካይዳታትና ኣሰጓጉማና ኩሉ ፍትሓውን ህዝባውን ክኾን ኣለዎ እየ ዝብል ኣነ ከም መደምደምታ። ስለዚ ውልቀ ሰብ ልዕሊ ህዝቢ እንተዝኾን ነይሩ እሞ ኢሳያስ ፅቡቅ ገይሩ ምመሓደርና። ኢሳያስ እኮ ንፀልኦ ዘለና እኮ ውልቀ ሰብ ክንሱ ልዕሊ ህዝቢ ክኸውን ስለ ዝፈተነ እዩ። ስለዚ ልዕሊ ህዝቢ ኤርትራ ዝስራዕ ማንም ውልቀ ሰብ የለን። ህዝቢ እቲ ቀዳማይ ዝስራዕ፣ ቃልስና ከዓ ህዝባዊ እዩ፣ ህዝባዊ ለውጢ ንምምፃእ እዩ። ስለዚ ኣብ መስርሕ ሓደ ሰብ ወይ ሓደ ተቃላሳይ ሰሎሙን ዕድመ ተገይርለይ ኣብ ሓደ ቦታ ከይደ ክዛረብ ከብል ገለ ይኽእል ይኸውን። በት ኣነ ቃልሲ ናይ ህዝቢ ግን ናይ ህዝቢ ምዃኑ ክኣምን ክኽእል ኣለኒ። እዚ ዋጋ ዝኸፍል ዘሎ ንዝሓለፉ 30 ዓመታት ህዝቢ ኤርትራ እኮ ሕጊ ንምትካል፣ ልዕልና ሕጊ ንምትካል፣ ካብ ህዝቢ ናብ ህዝቢ መንግስቲ ንምግባር እምበር ከምዚ ናይ ዳጣሓኒት ገረወኛ ሰብ ኣሊኻ ሰብ ንምትካእ ኣይኮነን። እዚ ሲ ኣነ መትከላዊ መርገፂ እዩ ማለት እዩ። እዚ ክብል ከለኹ ሓደ ሓደ ሰባት ዘይተደለየ ኣንፈት ወሲዶም፣ ንኣብነት ከም ዝበልካ ናይ ውፉይ ዓዲ ዓዲ ከይድ ከሎ እተን ከተማታት እየን ዝዕድምዎ ዘለዋ። ሰሚናር ክገብር ዓቢ ነገር ኣይኮነን፣ ከዓ ብውፉይ ኣይተጀመረን። ቅድሚ ሕጂ እውን እኮ ካልኦት ገብሩ ነይሮም። በዓል ኣማኑኤል ኣሰና ይኸይድ ነይሩ እዩ። ቀደም እውን በዓል ስዩም ሓረስታይ ድዮም ገለ ድዮም፣ ከተማ ከተማ እንዳኸዱ ከለዉ ይዕደሙ እዮም። ስለዚ ኣብቲ ኣካውና ሓላፍ ዘላፍ ይረኣዩ፣ ግን ብዓብዩ ክንሓስቦ ዘለና ሲ ናይ ምእካብ መሰል እዩ። ሰባት ከዓ ደስ ዝበሎም፣ የርብሓና እዩ፣ ጠቕመና እዩ ዝበሎ ሰብ ናይ ምዕዳም መሰል እውን ኣለዎ ማለት እዩ። ስለዚ እዚ ብዙሕ ኣካቢታውን ክረኣ የብሉን። መርሓባ። ፕሪማች እቲ ሕቶታተይ እኳ ዛዚምካ ኢኻ። እዘን ኣብ ደንበ ተቃውሞ ዘለዋ ፍልልያተን ኣልየን ብሓንሳብ ተጠርኒፈን ክኸዳ ትሪኦ ዶ መጻኢ ፊውቸር መጻኢ? ማለተይ ሕጂ ገሊጽካያ ካብ ዝተፈላለየ መገዲ ብዙሓት ተቃወምቲ ደንበ ተቃውሞ ዘለዋ ኣብ ብርጌድ ንሓመዱ ኣለዋ ኢልካ ከም በዓል ይኣክል ዝተፈላለዩ ኮታ። ግን ገና ኖርማን ዲኣተዋ እውን ክህልዋ ከዳ እየን። Do you think እስኻ ትሪኦ ጠመተ ኣሎ? ብርጌድ ንሓመዱ እንታይ መሲልካ ናይ ስራሕ መኣዲ እምበር ኣምብሬላ ኣይኮነን። ኣብኡ ኣለዋ ክብለካ ከለኹስ ብኡ ተማእዚዘን ተማእኪለን ክዳ ዘይኮነስ ኣብኡ ኣለዉ፣ ከም ውልቀ ሰባት ኮይኖም መፂኦም ኣብኡ ዝሳተፉ ዘለዉ። ናይ ብሓቂ እሱ ተዝግበር ደኣ እሞ ንዓና ምሓሸና። ትምኒተይ እሱ እዩ። ክኸውን ይኽእል እዩ ተልካኒ ከቢድ እዩ ትሕቶ ክምልሰልካ። ምክንያቱ ክትንበይ ድየ ገለ፣ ምክንያቱ ናይ ኤርትራውያን ሲ ተኣኪቦም ትሰምዕ እሞ ፅንሕ ኢልና ከዓ ተፈንጢሖም ትሰምዕ። ንዓይ ዋላ ሓውሰኒ ማለት እዩ፣ ኣነ ካብኦም ከይውፃእካ። ከምኡ ኢና ኩሉ ግዜ ተኣኪብና ተፈንጢሕና ጥራይ ኢና ንኸይድ። ተስፋ ገብር ግን ኣነ ምሻለካ ካብቲ ዝሓለፈ ጌጋታት እንድሕር ተማሂርና ኮይና፣ ስቃይ ህዝብና ክንሕፅር ኣለና እንድሕር ንብል ኮይና፣ ሓደ ናይ ፖለቲካ ኤሊት ከምቲ ዝበልኩ ከዓ እንተወይ ክእከብ ክኽእል ኣለዎ። ነዚ ቃልሲ እዚ ናብ ውሽጢ ኣስመራ ሒዝዎ ንክኣቱ፣ ኣብ ኣስመራ እውን ለውጢ እንድሕር መፂኡ ኣብ ውሽጢ ኤርትራ፣ እቲ ለውጢ እቲ ከይጭወይን ህዝባዊ ንክኸውንን ክሰርሕ ዝኽእል ዓቕሚ ኣብ ደገ ክፍጠር ክኽእል ኣለዎ። ፅባሕ ንግሆ ናብ ለውጢ ምስ መፀ ኤርትራ ሲ ዋ ኣብ ክንደይ ሃገራት ኮርኢና እኳ ኢና። እቲ ህዝቢ ሆሆ ምስ ይብል ለውጢ ምስ መፀ፣ ሕጂ ከምዚ ናይ ኢትዮጵያ ረኣዩ፣ ለውጢ መፂኡ። ለውጢ ምስ መፀ ግን ኣብይ ኣሕመድ ይገቢትዎ እምበር ህዝቢ ኢትዮጵያ ዘለዎ ተሳትፎን ኣበርክቶን ንሪኦ ኣለና። በዓል ጀዋር ኣብ ደገ ኮይኖም ክንደይ ኡይ ኢሎም ንህዝቢ ኦሮሞ ቀስቂሶም ጎስጒሶም ዘምፅኦ ለውጢ መጨረሽታ ኣብይ ኣሕመድ ይኸይዱ ኣብ ሓደ ኮሎኔል ኣትዩ ማለት እዩ። ኣብ ካልእ ሃገራት እውን ከምኡ እዩ ዘጋጥም። ስለዚ ንሕና ፅባሕ ንግሆ ለቨሬጅ ክህልወና፣ ኣብ ኤርትራ ለውጢ ምስ መፀ እውን ማዕረ ማዕረ እቲ ስርዓት ኮይና ህዝባዊ ስርዓት ንምትካል ሓይሊ ክንገብር መታን፣ እዚ ኣብ ደገ ዘሎ ናይ ፖለቲካ ኤሊት ወይ ከዓ ናይ ፖለቲካውያን ውድባት ኩላታተን ኮፍ ኢለን ንዐአን ከማእዝን ዝኽእል፣ ነዚ ንብርጌድ ንሓመዱ ፈጢርዎ ዘሎ ናህሪ እውን ናይ ብሓቂ ብኩሉ መለክዒታት እንታይ ይበሃል ክኸውን ዝኽእል፣ ንዑ ሊድ ክገብር ዝኽእል ናይ ፖለቲካ ዊንግ ወይ ከዓ ክንፊ ናይ ፖለቲካ እንተዝፍጠር፣ ናይ ብሓቂ ዝፍጠር ኮይኑ ከዓ ስምዓኒ። ምክንያቱ እቲ ግዜ ይበስል ኣሎ፣ እቲ ዓድና ዘሎ ስርዓት እውን እንዳኣረገ ከይድ ኣሎ። ስለዚ እዚ ስርዓት እዚ ምውዳቑ ዘይተርፎ እንተኮይኑ፣ ምትክኡ ዘይተርፎ እንተኮይኑ፣ ከምዚ ዓይነት ነገራት ከዓ ተዝዳሎ ግዜ የብለ። ኣነ እቲ ይረኣየካ ድዩ ዝብልካ፣ ይረኣየኒ እዩ። ይረኣየኒ፣ ይፅዕር እውን ኣለኹ ብውልቀይ ማለት እዩ። ኣብ ከምዚ ዓይነት ነገራት ንነጥፍ ኢና፣ ንዘራረብ ኢና። እቶም ፖለቲከኛታት እኮ ኣብዚ ጥራይ ዘይኮነ ሚድያስ ድሕሪ መጋረጃ እውን ትዛረብ ኢኻ ማለት እዩ። ኣብኡ ዝዓይነቱ ጉዳያት እውን ንዘራረብ ኣለና። ተስፋ ንገብር ሓሳብ ልብና ሰሚርልና ከዓ ኣብ ከምኡ ክንበቅዕ። መርሓባ። ትላቦ ተልዩ ነዚ ኣብ መንጎ መንጎ ዘሎ ክፈልጥ ደሊ ኣብ ብርጌድ ንሓመዱ ወይ ድማ ሓፈሽኡ ትብሎ ተልዩ ነዚ ተኸታተሊ ነዚ ፕሮግራም ዕድል ክበካ እየ። የቐንየለይ ሚካኤል። ኣነ ኣብ መጨረሻ ክሕልፎ ዝደሊ መልእኽቲ እንታይ ኮይኑ መሲልካ፣ ሃገር ኣላትና፣ ነፍቅራ ሃገር ኣላትና። ዋላ ደገፍትና፣ ዋላ ተቃወምትና፣ ዋላ እቶም ማጆሪቲ ሳይለንት ንፈትዋ ሃገር፣ ንፈትዎ ህዝቢ ኣለና። ህዝቢ ኤርትራ ናይ ብሓቂ ፃዕራም ህዝቢ፣ ህዝቢ ኤርትራ ናይ ብሓቂ ገበን ከማን ዘይፍፅም፣ ኣዝዩ ማሕበራዊ ፀጋታት ዝነበሮ ፃዕራም ሃገር ኣይኮነን፣ ጎረባብቲ ሃገራት ዝለወጠ ህዝቢ ኣለና። ኣብ ኡጋንዳ፣ ጁባ፣ ኬንያ፣ ሩዋንዳ፣ ኢትዮጵያ ከድካ ኤርትራውያን ክንደይ ኢንቨስትመንት ገብሩ ኣለዉ፣ ክንደይ ለውጥታት ኣሎ። ንሕና ግን ኣብ ነንሕድሕድና ከይተሳነናን ከይተፋቐርናን ብሰንኪ ኣብ ዓድና ዘሎ ዓማፂ ስርዓት ንክንድዚ ዓመታት ከይድና ማለት እዩ። ብህልኽን ብቅርሕንትን ኢና ንኸይድ ዘለና። ስለዚ እቲ ቀንዲ ለበዋይ ነቶም ደገፍቲ ናይ ስርዓት እዩ። ካብ ህልኽ ወፂኦም ሲ ምስ ብርጌድ ንሓመዱ ድዩ፣ ምስ ሰሎሙን ድዩ፣ ምስ ደላይ ለውጢ ድዩ፣ ምስ ደላይ ሚት ኮይና ኣላ። Here you go. ስምዓኒ ኣለኻ? ሕጂ ወ ሚት ኮይና ፀኒሓ። Go ahead. ንዓ ስምዓካን ኣለኹ፣ ሚት ኣለኻ መስለኒ። No, I'm good. ሕጂ ኸ? ፅቡቅ ኣለኻ። ሚት ፀኒሓ። ሕጂ ኣነ በቃ እቲ ለበዋይ እስኪ ሕሰቡ። ኩሉ ግዜ ስጋዕ መዓስ ኢኻ ንሓደ ውልቀ መላኺ፣ ንሓደ ሃገር ድከታ ዘሰየ ካብ ምድጋፍ እዝንኹም ክፈቱ። ብርጌድ ንሓመዱ ወይ ከዓ ኤርትራዊ ደላይ ለውጢ ናይ ስርዓት ኢሳያስ እምበር ናይ ደገፍ ስርዓት ኢሳያስ ፅልኢ ኣይኮነን ኣበጊስዎ። ንዓኻትኩም መምሃርትኹም፣ ወዲ ገዛውትኹም፣ ወዲ ዓድኹም፣ ወዲ ቦጠሉንኹም፣ ወዲ ኣሃዱኹም ክስደዱ ከለኹም ኣብ መንገዲ መካየድትኹም እዩ ብርጌድ ንሓመዱ። እንታይ ደኣ ኣንጻር ስርዓት ኢሳያስ እዩ ጠጠው ኢሉ ዘሎ። ኣንጻርኩም ጠጠው ኣይበለን። ሓንጎልኩም ብጌጋ ኣይተእምንዎ። ኣንጻርና ጠጠው ኢሉ ኢልኩም ትሓስቡ ትኾንኩም ጌጋ እዩ። ኣብ ዓድና ጽባሕ ንግሆ ፍትሒ፣ ሰላም፣ ቅዋማዊ ስርዓት እንድሕር ተተኺሉ ኩላትና ኢና ተረባሕቲ ንኸውን እሞ ናይ ብሓቂ ናብ መንገዲ ቅንዕና፣ ናብ መንገዲ ሰላም ሕሰቡ። ስጋዕ መዓስ ኢኹም ነዚ ዓዱን ኣዲኡ ናፊቑ ዘሎ ሰብ ትተሃላለኹ። እዚ እኮ ኣንፃር ስርዓት ኢሳያስ ጠጠው ኢሉ ዘሎ እምበር ኣንፃርኩም ጠጠው ኣይበለን። ዓቕሚ እውን የብሉን ኣንፃርኩም። ንስኹም ህዝቢ እኮ ኢኹም። ኣንፃር ህዝቢ ጠጠው ክብል ዝኽእል ህዝቢ የለን። ኣንፃር ስርዓታት እዩ ጠጠው ዝብል ህዝቢ። ስለዚ ኣንፃር ስርዓት ኢሳያስ ጠጠው ንዝበለ ህዝቢ እንታይ ገደሸኩም? ኣብ ማእከል ኮንኩም ክንዲ ሓደ ዓማፂ በጃ ትሓልፉ። ስለዚ መልእኽተይ ኩሉ ግዜ ናብ ደገፍቲ እዩ። ምክንያቱ እቲ ደላይ ፍትሒ በታ ትመስሎ በቲ ዓቕሙ ይገብር ኣሎ። ምስ ዝኩሉ ሕፅረታቱ እቶም ደገፍቲ ግን ኣብ ዘየርብሓኩም፣ ንዓና ዘየርብሕ፣ ንዓኹም ዘየርብሕ ነገራት ብርኡይ ትገብሩ ስለ ዘለኹም፣ በጃኹም ናይ ብሓቂ ናብ ሰላም፣ ናብ ምዕባለ። እተን ጎረባብቲ ሃገራት ረኣይወን። እዘን ከድኩም ትምርዓውለን፣ ስድራ ቤትኩም ክትበፅሑ ትኸድወን ዘለኹም ረኣይወን። እተን ሃገራት ኣብ ከመይ ደረጃ ኣለዋ? ብርጌድ ንሓመዱ ይኮነን ኣብ ውሽጢ ኤርትራ ኮይኑ ዘመሓድራ ዘሎ ነዛ ተረሚሳ ዘላ ሃገር። ነዛ ሃገር ረሚስዋ ዘሎ እቲ ብዓድኹም ዘሎ ስርዓት እምበር ብርጌድ ንሓመዱ ይኮነን። ስለዚ ንሕሰብ ነስተውዕል ክብል ደሊ። ደጊመ ከዓ ሚካኤለ ከመስግነካ ይደሊ ነዚ ሃብካኒ ዕድል። ፅቡቅ ከዓ ካልእ መዓልቲ እውን ከምዚ ዓይነት መደባት እንዳገበርካ ደጋፋይን ወይ ከዓ ደላይ ለውጥን እንዳምፃኻ ተዘራርበሉ መድረክ እንድሕር ፈጢርካ እውን እቲ ህዝቢ ሓቂ ኣብ ምፍላጥ ዘለዎ ዕድላት ክዓቢ ስለ ዝኽእል ከምኡ እውን ክትፈጥር ኢኻ። ኣብቲ ብኣሞ ጌርካ ነበርካ ናይ ክልተ ኣሕዋት ከምኡ ክተባባዕ ኣለዎ ይብል። ደጊመ ንዝሃብካኒ ዕድል የቐንየለይ። ብልቢ የመስግን። ብጣዕሚ የመስግነካ ሰለሙን ሓወይ፣ ኣብዚ መፂኻ እውን ግዜኻ ኣጥፊእካ ነዚ ብዛዕባ ብርጌድ ንሓመዱ ብሓፈሽኡ ናይ ደንበ ተቃውሞ ዘሎ ናትካ ርእይቶታትን ምግላፅካ ነዚ ሰማዕቲ ብጣዕሚ እየ ደመስግነካ። የቐንየለይ።